سلام تخطاتلتنا إذا channel كما يتخونوا تبوك تكونوا ناي وتر تمليتنا عن بحقنانيو لوم وون كم وترو أقد داسن وانا وانت حستوتات حزنا لكم قريبنا لنا كسام مودا تامسانات صنعو لومي حنت كاتن دسيلو نزق برازو اللخو فيديويا ولا كوا بزح مغزيناتات ناي عالمنا انت لنا حنت كاتن دس بلتني فيديو دسيلو نفيديو زق برازو اللخو يا حقراويت قانتانا تحرخ ندي عامتات أبناء عالم أبناء أفريقيا ستيج تمليسا بنورمال جانتات رايدي بنورمال تساوت دي يكون دما بأزيون بلوتات دارقا الزربيت كلب كوينا تمليسا بمهلاوا دسنا بلا نزقو بروزو اللقيو سفح مدى بزعبو بتحريد كلوانيو حانت زرباقن كام مجمريا لبوا اي هوب نزيا زربا سم يكون دما قد حقزوني نايزا هقراويت جانتانا بفدريشن كو عسقري ايرترا استدالوي مالياتات اندحرار لقينو ات اوريجينال مالتيو I don't know كندي واقو كهونيو انا زفلتي بلين ازي مالياتات زين تترخيبو جن انا بز channelي مبتعياتو كل جزيك شطو كفتني let's say ب $100 اندحري ب $100 كشيت اندحرو خوينو 5 مليون دولار 5 ماليا خنشي تخيلنا 5 مليون دولار مالتيو بحتر زبله سلازي نزي دما كنغبرو نخلينا مالت تهجراويت كانتانا اوريجينال ماليا داليا نت اوريجينال ماليا دما اب ويب سايت بونلاين شوبينج كم دشيات جيروم لينك يبون بروموت جبرو لنا تحريلومنا دسنا بلنا هجراويت كانتانا كم زين هجراويت كانتانا وصت رايدي كونس بلوت مالياتاتنا هجراويت كانتانا لبسنا بتي هجرنا براند نسفافه بتخال وجن دما هجراويت ماليانا دحان زغونه باجت كتركب تخل مالتيو سلازي نزا فيديو زي قريتكم نابزم الكتب زيكم ملس كتمصو لي publicly زحت زلغو publicly بدق زحت زلغو دما ناب بزحات من تنبتيها زي تجبر انتلو نخجبر تغير انتلو دما ناب كل ناب سوشيال ميديا زلنا كتمصونا هجراوي جانتانا قبلو مجميرا معركالوت علامات كتغوايلو تخل منقد خنفتر كلالنا بزد حرم بال دما نابتي نايلوم مدبي كاتو ياب دحريت زعبا زهجراويت كانتا بزح زرباتان حبريتان مصي سلازلو نعو كبكم كفتني حجقن نابتنا معلتاو زينا نخن حلفينا بليز ريتوهم اب كومنت سكشن قدفو زغون انتلو دما بواتساب كترغبون تدخلوا نابلكم حجي نابتي معلتاو زينا نخن حلفينا let's go. The military has pledged to keep fighting, the strongest words from Tehran since US President Donald Trump said the sides were talking. Iran's Central Command says Trump is negotiating with himself. In a statement released a few hours ago, a military spokesman said there'll be no compromise and Tehran, not Washington, will decide when the situation returns to, quote, the way it was. انتاينا نسمع زلنا أتم سبات أب نايتواسو عالم دينا زلنا فيلم دي سرح زلو ولا بتكبر نورمال هيوتنا نبر زلنا مرداو كوي أبينا من يتعبي من يتنشتي من يتحيال من يتدخم كن فلطاف زين غل درجاينا زلنا دونالد ترامب أما عالتش دشتك زي يحسو دي اللي قبر اللغو يزرار باللغو سلابي متصال له قال قبر اللغو بالبتدا حتى ما بزح سراويت نبتي نب إيران قلت يدفق كم زلون بقول بفتنة بزح سراويت ناب إيران قلت كتسقع فتن كم زلو بعفقن سلامي متصال له نابلك حسيد اللي أين يتحكي إيران لما نمتو مسانا سلام زبال زرباي بالكان يبلو دهان كلتيو كسمعكم دي مجمريا ميديا ناي دونالد ترامب زبلو زلو بوش زقبرو زلو ببزح من قد نزي مسل. Yeah, Todd, Carly, good morning. Right now in the distance, we can hear a number of small explosions, an indication that the Iranians launched yet another missile with a cluster munition on top, raining those bomblets down on the population below. This was the second attack in just 2 minutes that took place, one targeting the northern city of Haifa and the other central Israel. As Operation Epic Fury grinds on, there is now talk of diplomacy across the Middle East. We understand that Egypt, Pakistan, and Turkey are reportedly taking the lead in mediating as Gulf countries continue to come under Iranian attack. Tuesday, President Trump said Iran had given him a present. حجي انت يوم زبلو زلو ابزي كنس كان اسمعكم دحن تبعلوتي دونالد ترامب ون اكل نايت درامان دي خوين زلو حجي بتي ايران صعوق زخونه متكعتي تقبر لهم كم زلا يزنقر زلو كبيت زخونه متكعتي نابتا هاجر ناب اسرائيل اما على تقلت 3 غزي بفلا يابزك اذا حلف ساعات دما غيرو موز بحال زلو دما نتي باور بلانت تسوي وناي ساعات ممنጨው ناي تهاجر ناي اسرائيل مالتيو حريم مخم زلو نلكم ابستري ولهم بتيماناي وغن تري وزلهم زي لايف بيكتشرز كاب حدرات بحال بوتا ناي اسرائيل زوت زلو سلازي اسرائيل بخبي تهرم كم زلان كبيت زغونه دبدابي وردا خم زلون بتدغاغامي نسمع لنا ايران دما قد محجون انتقوني بتدغاغامي نتناي ساعات بوتا ناي مخزن ناي الكتريك بوتا ناي تهاجر كم زحرمت ناي نيكولر
ናይ እስራኤል ዘለዎ ከባቢ ከም ዝሃረመት ማእከል ከተማ ናይ ቴል አቪቭ ብዙሕ ግዜ ከም ዝሃረመት ስለዚ ንእስራኤል ብከቢድ መንገዲ ተሳቂያ ከም ዘላ እዩ ዝንገር ዘሎ እዚ ማለት ግን እስራኤልን ኣሜሪካን ኢራን ይሃርምዋ ያለውን ይብለኩም ያለኹ ነው that's an everyday thing ኣሜሪካ ጥራይ ከባቢ 9,000 ዕላማታት ሃሪማ ኣለኹ ዝብል ፀብፃብ ሎሚ ውፅእ ኣላ ስለዚ ንሳቶም ከም ሕሱም ይድብድብ ኣለው እቲ ሕቶ ስለምንታይ ኢራን ክትሰዓር ዘይከኣለት ስለምንታይ ኢራን ኣብቲ ንሳቶም ዝእትዋ ዘሎ መፃወድያ ክትኣቱ ዘይከኣለት ንሱ ትዘገርም ኮይኑ ዘሎ ከመይ ጌራ ኢራን ነዚ ኩሉ ኣሜሪካን እስራኤልን ብኣማኢት ነፈርቶም ገይሮም ከምኡ ድማ ሚሳይላቶምን ካልን ገይሮም ዝሃርምዎ ዘለው ስለምንታይ ከዳኽማ ዘይከኣለ ስለምንታይ ኢዳ ክትብ ዘይከኣለት ዝብል እዩ ትቐንዲ ኣዛራብን ንመብዛሕትኡ ሰብ ድማ ኣገሪሙ ዘሎ ሕጂ ከምዚ ዓይነት ብርቱዕ ኩናት ዝካየደሉ ዘሎ ሓንቲ ዘረባ ኣላ ብተደጋጋሚ ንሰምዓ ዘለና ዶናልድ ትራምፕ ኔጎሽሽን ይገብር ኣለኹ ወይ እውን ይዘራረብ ኣለኹ እዩ ዝብል ዘሎ ግን እታ ዘረባ ድማ ኣብ ባይታ ንሪኣ ኣለና ብወገን ኣሜሪካ ይኹን ብወገን እስራኤል ይኹን ብክልቲኦም ኣብ ባይታ ንሪኣ ኣለና ብወገን ኣሜሪካ ብወገን እስራኤል ከምኡ ድማ ብወገን ኢራን ናይ ዝርርብን ናይ ምቁራፅ ተኩስን መደባት ከም ዘሎ ዘርኢ ምልክት ንሪኢ ኣለና ሓንቲ ካብቲ ኢራን ትኽተሎ ዘላ ስትራቴጂ ነዚ ኩናት እዚ ብኸመይ ጠጠው ከብላ ይኽእል ወይ እውን እንታይ ክገብር ኣለኒ ዝብል ስልቲ ናይ ኢራን እሞ ዝስምዕዎ ይሰርሕ ኣሎ ድማ Ally Hezbollah have been launching daily waves of strikes on Israel. Missiles and interceptions have been seen across several cities. On Tuesday, they killed at least one person and injured more than a dozen. Let's find out the latest from Nida Ibrahim, who's monitoring the situation in Israel for us from Ramallah in the occupied West Bank. So no let-up, Nida, on Iranian missiles targeting several parts of Israel. Talk to us about what's been happening. Well, Foley, yes, these volleys of Iranian-fired missiles killed us 74 hours. But the issue እንታይ ይገብሩ ኣለዉ እዮም ዝብሉ ዘለዉ ኣብዚ ብጣዕሚ እቲ ናይ ኢራን ስልትሲ ኢራን ክሳዕ ክንደይ ነዚ ኩነታት እዚ ብዕምቆት ሓሲቦምሉ ከም ዝነበሩን ሓሲቦምሉ ጥራይ ደይኮኑ ከዓ ንነዊሕ እዋን ሰሪሖምሉ ከም ዝነበሩ ኢና ንርኢ ዘለና ስለምንታይ ከምኡ ብለኩም ኣለኹ ኢራን ወላ እንታይ ዓይነት ክሳራ ይወርዳ ኣሎ ብዘየገድስ መዓልታዊ ኣብ መዓልቲ 2-3 ግዜ ናብ እስራኤል ምስ ሒዝቡላ ኣብ ሊባኖስ ዘሎ ኦርጋናይዝ ገይሮም ይሃርሙ ኣለዉ ክንደይ ዕላማታት ይሃርሙ ኣለዉ እንታይ የፍርሱ ኣለዉ እንታይ ይሃርሙ ኣለዉ ኣገዳስነት ኣለዎ ግን ካብኡ ንላዕሊ ግን እንታይ ይገብሩ ኣለዉ ህዝቢ እስራኤል ኖርማል ሂወት ክመርሕ ከም ዘይክእል ይገብርዎ ኣለዉ ነፍሲ ወከፍ ግዜ እቲ መጥቃዕቲ ዝግበር ዘሎ እቲ ህዝቢ ናብቲ መሕቢእ ናቱ ክኸይድ ክኽእል ኣለዎ እዚ ማለት ስራሕ ክስራሕ ኣይክእልኒ እዩ ቁጠባ ክንቀሳቀስ ኣይክእልኒ እዩ ናብራ ክግበር ኣይክእልኒ እዩ ትምህርቲ ክህሉ ይክእልኒ እዩ ብዙሕ ነገራት ኖርማሊ እቲ ሲስተም ናይቲ ሃገር ፋንክሽን ክገብር ከም ዘይክእል እዮም ዝገብርዎ ዘለዉ ሸለል ኢልካ እንተኸይድካ ከዓ ደንቲ ስሕና ማለት እዩ ስለዚ እንታይ እዮም ዝብሉ ዘለዉ እቲ ናይ ኢራን ገይም ኮይኑ ዘሎ ገይም ፕላን እስራኤል ፈፂሞም ካብዚ ሽቁረራ ናይዚ ኩናት እዚ እቲ ህዝቢ ክገላገል ከም ዘይክእል ትዝሃድም ክሃድም ኖርማል ሂወትን እቲ ቁጠባ ናይቲ ሃገር ድማ ንዓና እናደብደቡ ኖርማል ቁጠባ ክህልዎም የብሉን ተመሳሳሊ ታክቲክ ድማ ኣብ ሃገራት ዓረብ ንሪኢ ኣለና ሃገራት ዓረብ ብሙለን ማለት እዩ ኖርማል ሂወት ንከይህልወን ተረጋግየን ናብ ቁጠበን ከይመልሳ ወይ እውን ሕጅስ ደሓን ኮይኑ ኢለን ፅገና ንከይጅምራ መመሊሳ ደጊማ ዋላ ውሑድ ይኹን ሓደ ግዜ እንታይ ክብሉ ትሰምዖም እቲ ቁጥሪ ናይ ድሮናት እናጎደሎ ከይዱ ይብሉ ቀፃሊ ግን ይትኩስሎም ኣለዉ እዚ ማለት እንታይ ማለት እዩ እቲ ቁጠባ ናይተን ሃገራት ኖርማሊ ስራሕ ከይጅምር ኣብ ኖርማል ንከይምለስ እዚ ድማ አንሰርተኒቲ ማለት ዘይምትእምማን ነገራት ዘተኣማምኑ እንተዘይኮይኖም ክሰርሕ ኣይትኽእልኒ ኢኻ ስለዚ እቲ ቁጠባ መጠን ግዜ ዝኸደልክዕ ከምዚ ሓደ ነገር ብናይ ውግእ ቋንቋ ጥይት ንሓደ ወታደር ሃሪማቶ ኣብ እግሩ ሃሪማቶ ንበሎ ኣብ እግሩ ሃሪማቶ ይደምሎ እዚ ሰብ እዚ ናብ ሕክምና እንተወሲድካ ክድሕን ይኽእል እዩ እቲ ፀገም ግን ናብ ሕክምና ንኸይከይድ ካብታ ኣትይዋ ዘሎ ንኸይወፅእ ብጥቁቱ ትኩስ ተለኻ እቲ መድመይትን ባዕሉ ክቆትሎ ይኽእል እዩ እንታይ ማለት እዩ ቁጠባ ናይዘን ሃገራት ዓረብ ከይዕነወቶ ከላ እውን በቲ ዝወሪድዎ ዘሎ ሓደ ነዳዲ ሸይጥ የለን ካልኣይ ዝኾነ ዝደልይዎ ነገር ይመፆም የለን ከም ተወሳኺ ድማ ቁጠባ ናቶም ክሰርሕ ይኽእል የለን ስለዚ እቲ መዓልታት እናቆፀረ ዝኸይድ ዘሎ እቲ ሲስተም እቲ ቁጠባ ናይ ብሓቂ ኮላፕስ ክገብር እዮም ዝገብርዎ ዘሎ ስለዚ ኒኩለር ተኩስካ ዓበይቲ ቦምባታት ተኩስካ ወይ እውን ነቲ ሃገር ብምሉእ ኣቃፂልካ ዘይኮነሲ ቀስ ስሎው ደዝ ይብልዎ ቀስ እናበለ እናሳቀየ ዝቐትለካ ዓይነት ኩናት እዮም ዝኽተሉ ዘለዉ እዮም ዝብሉ ዘለዉ ስለዚ ኢራን እንታይ ዋጋ ትኸፍል ኣላ ኣብ ዓዳ ዘይኮነ ንሳ ኦልሬዲ እቲ ኩናት ናይ ህላወ ይኮይንዎም ዘሎ ስለዚ ናይ ህላወ ስለ ዝዋግኡ ዘለዉ ኣብ ዓዶም እንታይ ክሳራ ናይ ቁጠባ የጋጥማ ኣሎ ዝግድሶም ኣይኮነን ኩሎም መራሕቶም ተቐቲሎሞም ኣለዉ ብዙሕ ነገሮም ድማ ተሃሪሙ ኣለዉ ስለዚ እዚ ኩናት እዚ ክዕወትሉ ጥራይ ዘለዎ
معرة زبال كواصو ما يكونن سلمتاي حجي مقراص تخصن تتباهل نعم تقمم يلا نتي بزح نغرات عينيهم مسلو زلو كعري ወይ كلن يوم غزي كو زلم يغدان تدير قالم سلت كسعر طراي زلو كسعر ማለት ድማ ንአሜሪካ አጥፊካ ገለ ይኮነን አሜሪካ ነቲ ኩናት ክትጻወር ከምዘይ ትኽእል ክትገብር ኣለካ መሓዙት አሜሪካ ሃገራት አረብን እስራኤልን እውን ነቲ ኩናት ከምዘይ ጻወርዎ ክትገብር ኣለካ እዚኣ ድማ ንዶናልድ ትራምፕ እታ እንኮ ከተ ኣብ ሎንግ ተርም ከተዕብዶ ትኽእል እያ ስለዚ ዶናልድ ትራምፕ ኣብ ምንታይ ኣትዩ ሎጂ ክዘራረብ ኣለኒ ግድን ኔጎሲዬሽን ክገብር ኣለኒ ኢሉ ኣብ መዓልቲ 2-3 ግዜ ይዛረብ ዘሎ እንታይ ዓይነት ኔጎሲዬሽን ይገብር ኣሎ ስምዕዎ ኣብዚ Just, I said yesterday, they said one of the top 10. I said, well, number 1, 2, and 3 is they can't have a nuclear weapon. And they're not going to have a nuclear weapon. And we're talking about that. And I don't want to say in advance, but they've agreed they will never have a nuclear weapon. They've agreed to that. كم سمعوا زلنا 15 نقطة زلوا قد ما كنا سديد اللهم علىه ناب إيران يبلالو حجي حركة بدما كابتن 15 نقطة بدما قطر حادم قطر خلتن قطر 3 نيكولاراوي أصوار كل وقت ما يكلني زبل يلو نسو وق كيجمروا خلو حراي لهم منيرة لازم دائما مالتيو this guy زي اللي أنا قري كجبر زفتن زلوا by the way أتميدياتات بزنا إذا كايدا درجة دراما خوين وصلوا زلوا ناي دونالد ترامب أزر 4 كم زي لهم And this is President Trump. Ooh, hello, Mr. Trump. Let's make peace, make peace. No way. If you don't accept peace, very bad bombing, very bad. Okay, give us 5 days to think. Okay, deal. كم زي عايز قبر زل دونالد ترامب يميل أمه there's no deal زخوني يقول زربا يلن بينو يزرب زلو مين imagination يزقبر زلو كولي جميرا مالو أبينو أب روسو زلو دمسطات ويون أب أمرو زلو دمسيو زمل سلو زلو بر دحن إيران بعلم كله غلو ديت سبب returns the court the way it was. اسم شکستتان را توافق نگذارید. Do not call your defeat an agreement. The era of your promises is over. Today, the world has two fronts, truth and falsehood. And every freedom-seeking person will not be deceived by the waves of your media. Has the level of your internal conflicts reached the point where you are negotiating with yourselves? There will be no sign of your investments in the region, nor will you see the previous prices of energy and oil until you understand this. Stability in the region is guaranteed by the powerful hand of our armed forces. Stability comes through power. Now they are ስለዚህ እንታይ ዝብልዎ ዘለዉ ዶናልድ ትራምፕ በይንኻ ኢኻ ትዛረብ ዘለኻ ብሕፅር ዝበለ ሰላም ዝበሃል የለን ምቁራፅ ናይ ተኽሲ የለ እቲ ቀደም ዘለመትካዮ ንዕዳጋታት ናይ ዓለም ሕሱር ኤነርጂ ድማ ብፍጹም ክትረኽቦ ኣይኮንካን ሕሱር ኤነርጂ ካብዚ ወሽመጥ ብሓርሙዝ ክወፅእ ኣይኮነን ክወፅእ እንተኮይኑ ድማ ንስኻ ኣይኮነ ኣሜሪካ ኣይኮነ ካልእ ሃገራት ተገብርዎ ኣይኮኑ መንዳ ቅልፅብ ናይ ኢራን ይከፍቅድ ኢሎሞ ብዘይ ፍቓድ ናይ ኢራን ካብዚ ቦታ ኣብዚ ቦታ እዚ ሰላም ርግኣትን ከምኡ ድማ energy ካብዚ ቦታ እዚ ክወፅእ ኣይኮነን ኢሎም እዮም ዝነግርዎ ዘሎ that's a little bit harsh ከቢድ ንዶናልድ ትራምፕ እዚ ክውዕጦ ከቢድ እዩ if you think ኢራናውያን ከምኡ ክገብሩ ዓቕሚ የብሎምን ወይ እውን ቤናይ ዓቕሞም እዮም ንኣሜሪካ ከስምዕዋ እሞ እንድሕር ኢልኩምኒ ብፍላይ ብዛዕባ ሃገራት ዓረብ ዝዝረብ ዘሎ ዘረባ ክትግረሙ እዮም ከረየኩም እየ መጀመርያ ግን ናይ ዓዲ እንግሊዝ ናይ ስለያ መርበብ MI6 ሓላፊ ዝነበረ ብዛዕባ እዚ ኩናት ዝበሎ ስምዑ 2 weeks ago lost the initiative to Iran. In practice, the Iranian regime has been more resilient than I think anyone would have expected. They took some good decisions, actually, as early as last June about dispersing their military capability and delegating the authority for the use of those weapons, which has given them significant extra resilience against this incredibly powerful air campaign. They have embarked on what's technically called horizontal escalation, i.e. firing rockets at anybody within range, which at the time, honestly... ከምዛ ትሪእዋ ዘለኹም እዚ ናይ ሓላፊ ናይ ስለያ መርበብ ናይ ዓዲ እንግሊዝ MI6 ዝነበረ ሓላፊ ዝነበረ እንታይ ዝብል ዘሎ ኣብዚ ሕጂ ደረጃ ክንሪኦ ከለና ብፍላይ ካብዛ ሕጂ ናብ ሳልሳይ ሰሙን ናብ ካልኣይ ሰሙን ድኣትወሉ ዘለና ጀሚሮም ኢራን ፀብለልትነት ናይ ኩናት ተረኪቦም ኣለዉ እዚ ማለት ድማ ኣብተን ቀዳሞት መዓልታት ኣሜሪካን እስራኤልን ፀብለልትነት ነይሮም ስለምንታይ ሃንደበታዊ መጥቃዕቲ ከምኡ ድማ ብዙሕ ዕንወት መራሕቲ ናይ ምድሃል መንፈስ ብዙሕ ነገር ፈጢሮም ነይሮም እዮም ስለዚ ኣብቲ ዋንቲ ዝኾነ ይኹን መንገዲ መዕለቢ ክረኽብሉ እንተዝኽእሉ ነይሮም ዶናልድ ትራምፕ ብዓወት ወላ እውን 100 ዕላማታቱ ተደይሃረመ ዓብ ክፋል ናይቲ ኩናት ብፍላይ እቲ ወሽመጥ ሓርሙዝ ምዕፃው
ናይ ብሓቂ ከይተፈፀመ ከሎ እንተዝወፅእ ነይሩ ገለ ነገር መዕለብም ተገበረሉ ነይሩ ሕጂ ግን እቶም ናይ ኢራን ሓይልታት ብፍላይ ወታደራዊ ቅልጽምናቶም ተረዲእዎ ለቲ ገይም ካብ መዓልቲ ናብ መዓልቲ ድማ እናተቃነየ ይመጽእ ኣሎ ኢሉ ነቲ ገይም ናይ ኣሜሪካ ጽቡቅ ገይሮም አንቢቦም ኣሎ ኣሜሪካን ዶናልድ ትራምፕን ቃንዛ ናቱ ኣበይ ከም ዘሎ ቁስሊ ናቱ ኣበይ ከም ዘሎ ድኹም ጎኒ ናቱ ቤላ ገይሮም መዚኖም ኣሎ ስለዚ ካብ ሕጂ ንድሓር ንዓታቶም ኣፀቢቑ ደዋፅኦም እቲ ኩናት ክናዋሕ እንትሕር ክኢሉ ጥራይ ባይ ደ ወይ ኢቭን ናይ ኒኩለራዊ ምፍርራሕ ናይ ዶናልድ ትራምፕ ሪኦሞን ኣበርዒኖሞን ስለ ዝኾኑ ዶናልድ ትራምፕ ካብዚ ንላዕሊ ኣብ ልዕሊኦም ዝኾነ ይኹን ፀብለልትነት ወይ ለቨሬጅ የብሉን እዚ ኻ እንታይ ክፈጥረሉ ዶናልድ ትራምፕ ካብ መዓልቲ ናብ መዓልቲ ኣማራፂታት እናሰኣነ ክኸይድ እዩ ኣማራፂታት ናቱ ስለዚ ኣብ ጣውላ ይክውድኦ ኣብ ጣውላ ክውድኦ ተኮይኑ ግን ብዝበለፀ ንኢራን ብዝምችእ መንገዲ ይክውዳእ ስለዚ እቲ ቀደም ቅድሚ 3 ሰሙን ቅድሚ ዛብ ኩናት ምጅማራ ረኺብዎ ዝነበረ ቅድመ ኩነት ሕጂ ክረኽቦ ይክእልኒ ዳትስ ዋይ ድማ ወላ እውን ጣውላ እናበለ ከደናግር ይፍትን እንተሎ ኣብ ጣውላ ይኹን ከምኡ ድማ ኣብ ግንባር ከይዱ ወይ እውን ሰራዊት ክእቱ ይፍትን ኣሎ እቲ ሰራዊት ዝኣቱ ብዙሕ ውፅኢት ከም ዘየምፃሉ ብግምጣሉ ሕማቕ ክሳራን ዕንወትን ከምፃሉ ከም ዝኽእል እዮም ዝነግሩ ዘለዉ ስለዚ ናብዚ ተበልካያ ናብቲ ተገንጠልካያ በቲ ተራኻያ ብኩሉ ንዶናልድ ትራምፕ መዋፅእ ነጥቢ ከም ዘይብላ እዮም ዝነግሩ ዘለዉ ዳርጋ ስለያዊ ሓለፍቲ ናይ እስራኤል ዝነበሩ ይኹኑ ናይ ኣሜሪካ ዝነበሩ ናይ ሲአይኤ ይኹኑ ናይ ኤውሮፓታት ናይ ኩሉ መደምደምታ ናቶም ክርእይዎ ከለዉ ናይ ኣሜሪካ ናይ እስራኤል ሓደ ዓብይ ሓላፊ እሁድ ባራክ ዝበሃል ቀደም ፕሬዚደንት ዝነበረ ድሓር እውን ፕራይም ሚኒስተር ዝነበረ ድሓር እውን ናይቲ ስለያ ናይ እስራኤል ንነዊሕ ዓመታት ሓላፊ ዝነበረ በተደጋጋሚ ብኩናት ወላ ሓንቲ ክትገብሮም ኣይትኽእልን ኢኻ ኢሉ ንኢራን ወላ ሓንቲ ክንገብሮም ኣይንኽእልን ኢና የስ ክትድብድብ ትኽእል ኢኻ ክትጨፍጨፍ ትኽእል ኢኻ ዕድሚ ትኽእል ኢኻ ኣብ ኩናት ግን ወላ ሓንቲ ወላ ሰራዊት ሰዲድካ እውን ሓንቲ ክትገብሮም ኣይትኽእልን ኢኻ ኢሉ ስለዚ ሜይቢ እስራኤል ንግዚኡ ነቲ ድራማታት ክትቅፅሎ ትኽእል ትኸውን ኣሜሪካ እውን ከምኡ ኣብ መወዳእታ ግን ኣብ ጣውላ እንዲኦም ክመፁ ኣብ ጣውላ ክመፁ ተኮይኖም ኢራን ዝበለፀ ፀብለልትነት ሒዛ ክትመፅእ ድሌታታ ድማ ኢራን እያ ከተተግብር ስለዚ ሃገራት ዓረብ ኣብ ጌጋ ካልኩሌሽን ስለ ዝነበራ ናብ ሃገራት ዓረብ ክንሰግር ኢና ሕጂ እቲ ሚኒስትር ምክልኻል ናቱ ሓደ ካብቶም ኣብዚ ኩናት እዚ ፅቡቅ ገይሩ ተጋሊፁ ዘሎ ሰብ መን ይስምዖ ኣብዚ President, you're spot on. Never in history has a modern military, Iran had a modern military, a modern navy, a modern air force, modern air defenses, leadership, massive bunker. Never has a modern military been so rapidly and historically obliterated, defeated from day one with overwhelming firepower. The air campaign that we've conducted, that Israel's conducted alongside us, was one for the history books, truly. And it's because we have a president of the United States that when he sends his warfighters out to fight, he unties their hands to actually go out and close with and destroy the enemy as viciously as possible from moment one. And that's why we see ourselves as part of this negotiation as well. We negotiate with bombs. You have a choice as we loiter over the top. እዚ ሓደ ካብቶም ጥዕና ከም ዘይብሉ ዳርጋ ሰርቲፊኬት ብግልፂ ተፈሊጡ ዘሎ ሚኒስትር ምክልኻል ናይ ኣሜሪካ እዩ ጋዜጠኛ ነይሩ ኣብ ዘይግብኦ ቦታ ስልጣን ድሕሪብካዮ ንዕኡ ፊልሚ ዘሎ እቲ ኩናት ናይ ብሓቂ ኣብ ፊልሚ እዩ ዘሎ እዚ ፊልሚ ዝሰርሕ ዘሎ ዝመስሎ ዘሎ ሂወት ሰብ ይጠፍቖም ዘሎ ይርዳ የለን ባይ ደ ወይ ኣሜሪካ 11 ሰባት ተቐቲሎማ ዝብሉ ዘሎ ሓሶት እዩ ብዙሕ ሰብ ተቐቲልዎም ኣሎ ተሓቂ ድማ ፅነ ኢሉ ቆፂ መዓት ክሳራ ኣጋጢሞም ኣሎ እታ ዝዓብየት ነፈርቲ ኩናት ትትከም መርከብ ናቶም እታ ኤስኤስ ጌራልድ ፎርድ ትበሃል ተሃሪማ ንከባቢ 6 ወርሒ ዲ ን8 ወርሒ ኖ 24 ወርሒ መስለን ንክልተ ዓመት ዲ ዋላ ገለ ካብ ስራሕ ወፃኢ ኮይና ኣላ እንታይ ኢሎም ኣብ ክሽነ ኣብ ሽቃቅ ብዘጋጠመ ሓዊ ሓሶት ኢራን እያ ፅቡቅ ጌራ ዘቢጣታ ወላ እውን እቲ ኣብርሃም ሊንከን ዝበሃል እውን ተዘቢጣ ካብቲ ቦታ ርሒቓ ኣላ ስለዚ በይዛት ናቶም ኣይትበሎ መራኽብ ኩናት ናቶም ኣይትበሎ ዳርጋ ብብዙሕ መንገዲ ፅቡቅ ጌራ እያ ተዘቢጣ ዘላ ኤምባሲታት ናቶም ኣይትበሎ ኩሉ እዩ ተሃሪሙ ዘሎ ስለዚ እዚ ኣብ ቅድሚ ስክሪን መፅኡ ንጎ ምሸትን ከጉርዕ ውላ ኣሎ ፀኒሖም ድማ ኣብ ብሉምበርግ ድዩ ዎል ስትሪት ጆርናል ድዩ ኣብ ኒውዮርክ ታይምስ ይወፅእ ሓበሬታ ኣሜሪካ ትስሕና ከም ዘላ ጥራይ ኣሜሪካ ከምቲ ኣብዚ ዝፍክርዎ ዘለው ነገራት ከምኡ ይኸይድ ከም ዘየለ ከምዚ እሱ ዝፍክሮ ዘሎ እንተዝኸውን ነይሩ ክሳብ ሕጂ ናብ ውግእ ተሳትፍ ኣይነበረካን ከምኡ ድማ ዶናልድ ትራምፕ ንጎሆም ምሸትን ንዘራረብ እናበለ ከዕለብጠሉ ዝኽእል ጉዳይ ኣይምነበሮን ስለዚ again the situation is pretty clear ናብ ዕዳም ገፁ ወሲድዎም ከም ዘሎ እቲ ኩነታት እዮም ዝነግሩ ዘለው ናው ናብተን ሃገራት ዓረብ ንኸይድ what's going on ናብተን ሃገራት ዓረብ እንታይ የጋጥም ኣሎ Inside Israel were hit, referring to them as locations within occupied territories. The latest escalation comes after Iran issued a strong warning, saying it would carry out heavy missile and drone attacks if Israel continues its military actions against civilians in Lebanon and Palestine.
كم تريو زلهم أب نفسه كف جزية زقاتم متقعتنا إيرانيو ني كاب نهجرات عرب ترى يكونس نتن إسرائيل بعبيو بزع جزية يهرمان يداخمان كم زلون تكون تهدمان نخبري خيط كم زلون كاب زكاتي لهم دما there is this where is the story man حنت جزية دا where is that قريتكم يدحن كلتا ثلاثة فيديوهات سلازلوان إن أنا أقول لك أنا أبرر لكم سلازفتن زلغيو anyway كم تريو زلهم زي أبي بوتاي زي إسرائيل لتنا 4 زنبري بلنا له كمون تل أبيب زنبري ناي مترام مدرخ ناي تنهجرات عرب دما كتعزل كمسو كله نريو زلنا التكوينات كبيت كم زلون هجرات عرب ناب تكوينات كحوسايد ليها كم زلوان بزي غيرنا كنجمرج Arab Emirates and Saudi Arabia are edging closer to joining in the war against Iran as both continue to grapple with repeated missile and drone attacks inside their countries. Matt Finn is tracking the latest regional developments. He's live for us in Dubai. Matt? Hey John, not long ago, India's Prime Minister said that he had a productive phone call with our president, received a phone call from President Trump and had a useful exchange of views on the situation in West Asia. India supports de-escalation and restoration. دونالد ترامب ناب بزحات هجراتنا صوعي كل من جميرو خمزو ليز نقرزلو حدا كاباتو من هندي دويلو بجاها قال قبرنز قداي زيلو يحطو خمزو ليز نقرقن حانت نقر أبزي وانزي بتدقاقامي كتزرب نسمع لنا نصادما هجرات عرب ناب تكوينات كأتوا يلمنا قريبا كم زلو ويبللو بفلايت فوكس نيوز بحال زلو انتهي بلالو سعود عرب إمارات قطر ناب تكوينات كحوسا يفتنا خمزلو دونالد ترامب بعلو نتحقق تزاريبوني رابز قداي زي سلازي قداي كسع كندي كسيا كم زخلينا نقر زلنا تحققن سعودي أنا بحقق تساتف ناب تكوينات تدلل ديالان سني لك نقرأكم هذا كابتي زبلو زلو نساتهم جن منال بعتنا تقداي كحباب الوون يجليو سلو زلو زقبر زلو زرباك خون خليهم زلو زلو معناته التكوينات نهاجر إمارات أوريدي ناب تكوينات كتاتو كم تخل زر ملكت هالو هذا كابتي لنك أنا زبلو زلو ناي كاب إمارات زوات حبريتا هذا CEO ناي هذا كتكال زبلو. The Strait of Hormuz is one of those arteries, 21 miles wide, 20 million barrels a day, nearly a fifth of the world's oil and gas, over a third of the world's fertilizer, almost a quarter of the world's petrochemicals, and significant amounts of industrial metals. In short, much of the oxygen of the global economy runs through a single throat. انتهي زبل زلو وشمت هرمز غورورو نايزي ناي ماكلاي مبراه رايدي كونه غورورو ناي قطبه عالميو سلازي نز غورورو زي محاز مالت نقطبه ناي عالم عبس مبرات كغبرلو زخلينا بلاي زمن زلو اتي مرغصناتهم ግን ኢራን ያነዝጌራቶ ዘላ ስለዚህ من جمير وتكينات من يهار مالون إيران دي كونه إيران يتحتاتي تنايز كوينات يوم زول زلو سلازي إمارات من مليسوم أنصار إيران ترير مرقص يوصدلو دارقا إذا قد دايزي أنا بيكت كي كم تغلط رايت أمتوا. And yet, there are those who believe that choking that throat is an acceptable strategy. When Hormuz is squeezed, the pressure is immediately felt around the world. In just 3 weeks, the price of oil has risen by 50%. This is raising the cost of living for those who can least afford it and slowing economic growth everywhere, from factories to farms to families around the world. هجي تازربا شماي تكسني قن إيرانيو زي نقررونا يكتبنا علم جبيت كمحس كم صبغ وسانا غيرهم زغلتلو زلونا بحق زحزنيهم سلازي نكتبنا علمنا مزراك واغانا يندادي دارقا كابتو كوينات جمر ب5% وسيخلو كتبنا علمنا تبلاشو يخيدالو زد ما كم قبول غيرهم وسيدهم معال تاو زغلتلو زلو بحق زحزنيهم زمسل زربا كسيو نسمع زلنا مالتي بقمت على كتريا خلها إيران exactly نزان سوز بلاز دلوخ قبر يمزلي زلو كتبنا علم كده من لو يمزل زلو ندادي 210 اسرام كوينو داي كونسي كلتا 250 كاتل لو يمزل زلو سو انتي كتقبر تخلي تحطو امريكا كل زكالات تقبر لا رايت ناو ناتو زارب كخلو كباب 10 13 زخون وتهدراتنا امريكا ببزح من قدنا بماكلاي مبرا يقربوا خمزلو يزنقر زلو سلازي وتهدراوس قمت كتقبر كم تفتن ويون باقار وقخ تقبر كتفتن كم تخلي يزنقر زلو تحطو
ንኢራን ካብዚ ሕጂ ዘላቶ ነገር እንታይ ፍሉይ ነገር ክትገብረላ ትኽእል እንታይ ዓይነት ፍሉይ መጥቃዕቲ ጌርካ መፍትሒ ከተምፅእ ትኽእል እቲ ኢራን ሒዛቶ ዘላ ነጥብታት ኩሉ ሰብ ይርዮ ኣሎ and ብዙሓት ሃገራት ክሽምጉሉ ይፍትኑ ኣለዉ ኢራን እንትኾነ ዝኾነ ይኹን መልሲ ትቦም የላን ኣብዚ ትሪእዎ ኣለኹም ናይ UAE ሚኒስትር ኦፍ ዲፈንስ ሞርንስ ሓደ ሲቪሊያን ኮንትራክተር ተቐቲሉ ከም ዘሎ ባህሬን ክኸይድ ከሎ ዝብል ዘረባ ኢና ንሰምዕ ዘለና ስለዚ እተን ሃገራት ዓረብ ካብ መዓልቲ ናብ መዓልቲ ናብ ኩናት እናቐረባ ይኸዳ ኣለዋ ይብሉ ኣለዉ ኣብዚ እውን ብፍላይ ተን ምስ እስራኤል ቀረባ ዝነበራ ኢራንን ኢማራትን ባህሬንን ናብቲ ኩናት ከኣትዋ ተዳልየን ከም ዘለዋ እዮም ዝገልጹ ዘለዉ ፅኒኢለ ከስማዓኩም እየ እንታይ ማለት እዩ ግን እዚኣቶም ኣብቲ ኩናት ከኣትዉ ይኽእሉ እዮም ክበሃል ከሎ ኣብዚ መጀመርያ ስምዕዎ There's been some reporting that you've been talking to the Crown Prince. Have you been focused on normalization between Saudi Arabia and Israel? Oh, no, we have a great relationship with Saudi Arabia. What do you hear with Saudi Arabia? Just hearing that you've been talking and that he has been encouraging you to do certain things related to Iran. Can you share with us? He's a warrior. He does. Yeah, he's a warrior. He's fighting with us, by the way. Saudi Arabia has been excellent, and UAE, excellent. And I will tell you, Qatar, incredible. Qatar took a hit, pretty bad hit. Qatar is very close. You know, they're essentially, you can walk right over the border. Qatar took a hit. They've been great. They've been very strong. Kuwait. ኣብዚ ሕጂ እንታይ እዩ ዝብል ዘሎ ዶናልድ ትራምፕ መሲልኩም እዘን ሃገራት ዓረብ ሙሉእ ብምሉእ ኣብ ጎንና ኣለዋ ይብል ኣሎ ዳርጋ የፈድሖም ኣሎ እዩ ዝበሃል ዘሎ ግን እዛ ዘረባ እዚኣ ብግምጣላ እውን ክትዝረብ ክንሰምዓ ኢና ስዑድያ መሐመድ ብን ሰልማን ምሳና ኣሎ ኣብ ጎንና ኣሎ ኢማራት ፉሊ ኣብ ጎኖም ኣላ ቀጠር ብጣዕሚ እያ ተሃስያ ዘላ ግን ኣብ ጎንና እያ ዘላ ሳውን ይብላ ኣሎ ብዛዕባ ኩዌት ዝዛረቦ ግን ሓንቲ ካብቲ ዶናልድ ትራምፕ በዚኣ ኢና ክንፈትዎ ዝግባአና ዶናልድ ትራምፕ ኮይኑ ተሪፉ ተሓቂ ዝዛረብ ፖለቲከኛ ንሱ እዩ ማለት ጽሉል ስለ ዝኾነ ከይተረዶ ምስጢር ይዘውፅእ ኣብዚያ ዝበላ ስምዕዎ በል ዶናልድ ትራምፕ በዓሉ President Donald Trump has admitted that 3 American fighter jets shot down over Kuwait were actually hit by friendly fire. Trump downplayed the second of Martin manufactured Patriot air defense systems missed the aircraft and then resorted to direct fire on. They had a little mishap. They shot down 3 mishap. They had a little mishap. They had a little mishap. They shot down 3 planes with our missiles. They happen to be our planes. But the pilots made it. Can you imagine the pilots making it? The pilots are always coming. Donald Trump comes out here to حكي تردد حكي درجوح زبله. إذن هجرات عرب قطر السعودية إمارات كلها تنصبغ يحجزنا له أبغوننا له قبل سنهم كي تردوا كويت جن انتهيك خون حماق قاعد عم خينو 3 سنة فرتناتنا واللي عقدي فاتن يبلالو قاعد عمتهم بايلوتات هيموتون جن تنفرتي واللي عم قدي فمن يبلالو سلازي يتنسلست F-10 تحمشت هاريمان زبلون دونالد ترامب علو يأمن لنا له مالتي سلازي الزون حدا كابتي مرأيا نايتي زور زلو كساراتات مخانون دونالد ترامب كي تردو نتحكي حدا معالتي كدرقو حلنا مخانو مجنزاب يدلي دونالد ترامب كوينو تريف انه مستير انه ويحك عقب زخلا يكونن توكيسي زقد فابقلا بوينت كي تردو يدما مبزحت قزي سلازي كم نريو زلنا امريكا كل نجار كم تنسوم زبلو زلو 900 عويدات فينا 700 عويدات داخلنا 5 جيرنا زبلو زلو أبايتا ججف سعرتن وردتن يقاطمهم كم زلون كاب زنعقوا حجر دمه أصبحوا يوم زنعقوا زلون إيران ينعقوا نيروم كندوز أكل كتكبدنا يدخلنا يزول في لايتي بروباغانديست ناي دونالد ترامب بزعق زياد زارب وزنا بريو الذي إيران درو أعمى أرياتهم الله كمون نتزعبي بروجرام ناتم F-35 دبالون كم زحرمت اللومن نتوم بايلوتات ناتم دما أبزي وانزي تتنقعهم كخطهم زلو جيراتهم كم زلا يزنقر زلو بزوغي نبتي نايزن هجرات عرب نابتو كينات كن أتينا مبال بفلاي دما إمارات نابتو كينات كتأتو محسابة انتاي ملغتو كل ويخل نشتي كنسما دحريو أبتناي سعودية زبلو وزلو فلي بزباليهم زقلت وزلو Over the war as we have seen it. What say you at this point? Well, I mean, the potential entry of Saudi Arabia and UAE into direct conflict with Iran, I mean, they've been under blistering attacks for the better part of the last week and a half or so. And so the longer that Iran remains obstinate and resisting, ending this war, the more likely that these neighbors that are getting attacked join it. Whether or not that moves the needle to quickening the end of this war, that'll be to be seen, quite frankly. General Keane weighed in earlier on what makes him skeptical. الجن تايم زبلو زلو نايزن كلتا هجرات بفلاي ناي سعودية
ናይ ሱዳን ኢማራትን ኣብቲ ኩናት መታወን ልዑል ኣገዳስነት ክህልዎ ይኽእል ኸውን እዮም ዝብሉ ዘለው እቲ ግዳ ሓቂ ግን የስ ይህረማ ኣለዋ እየን እዘን ሃገራት እዚኣተን ኣብቲ ኩናታት እየን እንታይ ኣስተዋፅኦ ክገብራ ይኽእላ እተን ሃገራት ዓረብ ይህረማ የለዋን ወይ እውን መጥቃዕቲ ይወርደን የለን ክሳራታት ይወርደን የለን ወይ እውን ፀገም የጋጥመን የለ ማለት ኣይኮነን ብዙሕ ናይ ነዳዲ ቦተ እንተሃሪምሎ ብዙሕ ተቕርፅናት እንተሃሪምሎ ከምኡ ድማ ቁጠባናትን ብርጉእ መንገዲ ክቕፅል ከም ዘይክእል ገይሮመን ኣለው እቲ ሕቶ ግን ስለምንታይ ሃገራት ዓረብ ነዚ ሓደገኛ ውሳነ ክገብራ ይኽእላ ንዝብል ሓንቲ ኮመንቴተር ዝበለቶ ክንሰምዕ እስከ እንታይ reported encouragement. Well, I think the thinking for Saudi Arabia is at this stage, the Gulf is so unprotected that probably it is better to try to finish this war just to make sure, that the U.S. doesn't leave and Trump declares victory and then Saudi and the other Gulf countries are left to pick up the pieces. They can come under attack, for example, by the Houthis in Yemen, which happened in the past before this war, and they can come under attack from Iran itself. But the article ሕጂ እንታይ እዩ እቲ ስነ እታ ተሓሳስባ ናይ ስዑድያ እቲ ኩናት ክቕፅል ትደልዮላ ከምኡ ድማ ሃገራት ዓረብ ኣብቲ ኩናት ክሕወሳ ይኽእላ እየን ዝብል ዘረባ ብተደጋጋሚ ንሰምዖ ዘለና ምናልባት እቲ ግምት ከምኡ ክኸውን ዝኽእል ኩናት ከይጀምሮ ከሎ ንኸይጅምር ብዙሕ ፃዕሪ ይግበር ከም ዝነበረን ነቲ ኩናት ዶናልድ ትራምፕ ንኸይጅምሮ ብዙሕ ሎቢ ይገብሩ ከም ዝነበሩ ከም በዓል ስዑድያ ብኡ መንፅር ድማ ምስ ኢራን ፍሉይ ዝምድና ጌራ እናተባህለ ተኸሰስ ዝነበረት ሃገር ኮይና ሕጂ ግን ካብ ተጀመረ ንኢራን ድማ ነቲ ኣይ ቀቲልካያ ኣይ ሃሲኻያ ኣቋሲልካ ጥራይ ትገጥፋ እንተለኻ ኢራን ከም ብሓድሽ ክትሕይል እተን መሻርክታ ድማ ብፍላይ ኣሜሪካ ኣዝሊቓ ካብዚ ቦታ እዚ እንተተመሊሳ ከምቲ ናይ ኣፍጋኒስታን ዝገበሮ ተሃዲማ እንድሕር ኸይዳ ኣፍጋኒስታን ድማ ተመሊሱ ጣሊባን ድማ ተመሊሱ ስልጣኑ ዝቋፀር ተኮይኑ ኢራን እውን ከምኡ ክገብር ምዃኑ ዝረኣየሉ ዘሎ ነዘን ሃገራት ዓረብ ምስ ተፈጢሩ ዘሎ ፀልኢ ምስቲ ነቲ ኩናት ዘይምኹናነን ከምኡ እውን ኣብቲ ፀገም ናይ ህዝቢ ኢራን ኣብ ጎኒ ኣሜሪካ ኮይነን ኣብ ዩናይትድ ኔሽንስ እውን እንተኾነ ንኢራን ከም ትኹነን ኣብ ምግባር ዝገበርዎ ናይ ኢራን ኢድ ብፍላይ ንኣሜሪካ ካብዚ ቦታ ከም ትሃድም ገይሮም ድሕሪ ወዲኦሞ እዘን ሃገራት ዓረብ መፃኢ ክህልወን ኣይክእልን እዩ ብፍላይ ድማ ከም በዓል ኢማራት ዝመሰላ መፃኢ ናተን ኣብ ምልክት ሕቶ ከኣቱ ዝኽእል እዩ ስለዚ እዚ ኩናት ተጀሚሩ ከሎ ኢራን ተሳዒራ ሓደ ዓብይ ውድቀት ኣጋጢምዋ እንተደይ ተወዲኡ እቲ ናይ ኢማራት ህይወት ወይ እውን እቲ ናይ ኢማራት ሃገር ኣዝዩ ሓደጋ እዩ ስለዚ ዳርጋ እቲ ኢማራት ዝበሃል ሙሉእ ብሙሉእ ብዘየገድስታይ ክሳራ ኢራን ክትሰዓር ኣለዋ ክድምሰስ ኣለዎ እቲ መንግስቲ ኣብ ዝብል ኣጆኻ ይብል ኣሎ ሕጂ ድማ ናብቲ ኩናት ከኣትዮ እውን ይብል ኣሎ ስለምንታይ ከኣትዮ ዝብል ዘሎ ሓደ ኣፊቱ ዝተረፈኒ የብለይን እንድሕሪ ኣሜሪካ ደይ ተዓዊታ ኣኺልኒ ኣነ ጎረቤታ ኢራን ኣሜሪካ ገሪፋቶ ነዚ ቦታ ክትፅርገፍ ትኽእል እያ ኣነ ግን ኣብዚ ቦታ እየ ዝነብር ቁጠባ ናተይ ድማ ኣብ ሕፃ ዝተመስረተ ስለ ዝኾነ ኢራን ኣንፃረይ ከላ ቁጠባ ክሃንፃ ይክእልኒ ቱሪዝም ዝበሃል ፍርጌት ግበሮ ድሮ ነቲ ዴታ ሰንተር ዝበሃል ተደጋጋሚ ተሃርሞ ስለ ዘላ ኣብ ኢማራት ዘሎ ፀገም ከቢድ እናኾነ እዩ ዝመፅእ ዘሎ ስለዚ ኢራን እቲ መንግስቲ እንተደይ ተቐይሩ ወይ እውን ኣመና እንተደይ ተዳኺሙ እዘን ሃገራት ዓረብ ብፍላይ ተን ኣብቲ ፊት ናይ ኢራን ናይ ስዑዳይ ናይ ኢራን ዘለዎ ሃገራት ከም በዓል ቀጠር ስዑድያ እኳ ከምቲ ዝለ ትረም የላን ሕጂ ናይ ስዑድያ ጉዳይ ግን ፍልይ ዝበለ እዩ ስምዕዎ ናይ ስዑድያ ብተደጋጋሚ እቲ ሚድያ ደይ መደይ ኢሉ ዝፃወቶ ዘሎ እዩ is based on sources who claim that Mohammed bin Salman, the Crown Prince, would have said that this is a historic moment for the Middle East. That language is very much close to the narrative that was coming out of Israel, specifically from Prime Minister Benjamin Netanyahu in the lead-in to this war. It has to be said that the Saudi government has issued a statement denying any of these claims. This is the fog of war. You will have leaks everywhere, confusing people, paving the way for the public opinion for the next step of the war. Just shortly after this article came out, another leak came out with another news organization saying that 3,000 more U.S. soldiers were on the way to this region. I think it's really to create this. እንታይ ትብል ዘላ actually ብተደጋጋሚ ንሰምዓ ዘለና ዘረባ እዚኣ እያ እስራኤል ዝበሃል ሚድያ ናቱን በቲ ፅልዋ ዘለዋ ሚድያ እናገበረ ብተደጋጋሚ ኣብ መንጎ ስዑድያን ኢራንን ዘሎ ባእሲ ከግፍሖ ጥራይ ዝፅዕር ዘሎ this is very interesting ኣብ መንጎ ኢራንን ኣብ መንጎ ቶም ሱኒ ዝበሃሉን ሸዓን ውግእ ናይ ሃይማኖት ክፈጥር እዩ ዝደሊ ዘሎ ነተንያሁ ስለዚ ብተደጋጋሚ ስዑድያ ህረም ትብለላን ዶናልድ ትራምፕ ኩናት ክቕፅል ትደፍእ ኣላ መሓመድ ቢን ሰልማን እናደወለ ቀፅሎ ነዚ ኩናት ይብለሎ ድፋእ ይብለሎ ክሕግዘካ ይብለሎ ናብ ኩናት ክትኣቱ ትደልላ ዝብል ዘሎ
መብዛሕቶም ቶም ምንጭነት ሓበሬታነት አርቲክል ዝቡ ዘለው ሽሞም ዘይተጠቕሱ ሰባት እዮም ዝበሃሉ ዘለው ስለዚ ኣብ ሪያሊቲ ስዑድያ ድማ ብወቅዒ ትነፅገያ ነቲ ሪፖርት ዝመጽእ ዘሎ እዚ ማለት ማለት እዩ ንስዑድያ ታርጌትና ኢራን ንምግባራ ክልተተን ዓበይቲ ሃገራት ዝበሃላ ንሳትን ስለዝኾና ከመይ ጌርካ ንክልትዮም ኣብ ኩናት ትእትዎም ከመይ ጌርካ ኣብ ምፍጣጥ ትእትዎም እቲ ቀንዲ ጌም ዘሎ ንሱ እዩ ስለዚ ናይ ብሓቂ ረሳሕ ፖለቲካ እዮም ክፃወቱ ዝፍትኑ ዘለው ኣብ መንጎ ስዑድያን ኢራንን ነቲ ኩናት ክሸጥወዮም ወይ ከንክስወዮም ዝፍትኑ ዘለው ስዑድያ ግን ነዚ ኩነታት እዚ ካብ መጀመሪኡ ተረዲዮሞ ስለ ዝነበሩ እንታይ ገብርዮም ዝፍትኑ ዘለው ብርግፅ ኣብ ጎኒ ኢራን ከም ዘለዎ ከፍልጡ ይደልዩ ኣለዉ ወይ እውን ኣብ ጎኒ ኢራን ክኾኑ ይደልዩን እዮም ዘለው ስዑድያ ናታ ኢንተረስት ክትሪኦ ከላ ኣብዚ ኩናት እዚ እንታይ ከጋጥም እዩ ዝደሊ ዘሎ መሐመድ ቢን ሰልማን እዮም ዝብሉ ኩሎም ክዳኸሙሉ እዩ ዝደሊ ዘሎ መሐመድ ቢን ሰልማን ሪያሊቲ ኢዝ እቲ ሓቂ እንታይ እዩ ናይ ስዑድያ ንጉስ እንታይ ይደሊ ኣሎ እንድሕር ኢልካዮ ሂ ጀስት ዋንት ኣሜሪካ ክትዳኸመሉ እስራኤል ክትዳኸመሉ ኢራን እውን ክትዳኸመሉ ሰለስቲኦም ክዳኸሙሉ እዩ ዝደሊ ዘሎስ ናቱ ሰልፍ ኢንተረስት እዩ ዘገድሶ መሐመድ ቢን ሰልማን ኣሜሪካ ብትገብሮ ዘላ ኩነታት ኣብቲ ዞባ ዓብ ክሳራ የጋጥማ ኣሎ እስራኤል ሓመድ ድፋጫት ሰትላ ከምኡ ድማ መዓት ኣፅዋራታን ካልኣን ትኸስር ኣላ ከምኡ እውን ከም ቦናስ ድማ ኢማራት ትጨፍጨፈሉላ ኣሜሪካ ትዳኸማላ ኢራን ድማ ከይተስግኦ ኢራን እውን ንባዕላ ትዳኸማላ ስለዚ መሐመድ ቢን ሰልማን ካብዚ ኩናት እዚ ትቐንዲ ክረብሕ ዝኽእል ምዃኑ እዩ ዝንገር ዘሎ እዛ ኩናት እዚኣ ሎሚ ብዘላቶ መልክዕ እንተተወዲያ መሐመድ ቢን ሰልማን እቲ ዝበለፀ ረብሓ ዘለዎ እዩ ምስ ኢራን ዝምድኑ ከመሓይሹ ምክንያቱ ክሳብ ሕጂ ሕማቕ ዝበሃል ነገር ኣይገበረን ኣሎ ወላ እኳ ተሃሪሙ እንተሎ ኣንጻር ኢራን ፍሉይ ነገር ኣይገበረን ብዙሕ ከምዚ ክገብር ይሓስብ ኣሎ ናብዚ ክኸይድ ደልሎ ናብ ኩናት ክኣትዩ ደልሎ ይብልሎ እምበር ክሳብ ሕጂ ብጭቡጥ ውሳነ ዝገበሮ ነገር የለን ክንፅመም ኢና ትዕግስትና ግን ደረት ኣለዎ ናበለዮም ዝምልሱ ዘለዎ ስለዚ ሕውት ድማ ክሳብ ሕጂ ናብቲ ኩናት ክኣቱ ዘይምኽኣሉ እዚ እውን ሓደ ምልክት ስዑድያ ዲፕሎማቲካሊ ዝሰርሓቶ ውፅኢት የምፅእ ከም ዘሎ ኢና ንርኢ ዘለና ስለዚ ኢማራት ኮምፕሊት ኣብቲ ኢኩዌዥናት እዩ ተረሚሲ ዘሎ ስዑድያ ግን ነዳድያ ትሸይጥ ኣላ ብክቡር ዋጋ ነዳዲ ትሸይጥ ኣላ ዱባይ ካብ ስራሕ ተጠዊሉ ኣሎ ሪያድን ጅዳን ግን ይሰርሑ ኣለዉ እቶም ኤርፖርታት ናቶም ወደባት ናታ ይሰርሕ ኣሎ ንግዲ ናታ ይቕፅል ኣሎ ነዳዲ ናታ ይሽየጥ ኣሎ ስለዚ ስዑድያ ኢዝ ቢገስት ዊነር ኣብዚ ኩናት እዚ ቢገስት ሉዘር እቲ ዝዓበየ ክሳራ ዘጋጥሞ ዘሎ ድማ መን እንድሕር ኢልካ ኢማራት እዩ ኢማራት ኣብቲ ኩናት ተቐርቂሩ ሓደ እቲ ዝዓበየ ኢሜጅ ናቱ መሬት ዘቢጥሉ ምክንያቱ ዱባይ ይኹን ኢማራት ባይ ዘ ወይ ናይቲ ኢማራት ገለገለ ይኹምሲ መርገም ናይ ሱዳናውያን ኣለዋ እዛ ዓዲ እንዲኹም ትብሉ ሓቅኹም ይኹም መርገም and parts of Ajman are experiencing heavy rain and thunderstorms. Streets are flooded, traffic is slow, and daily life is disrupted. Emergency crews are working to clear roads and keep residents safe. Some areas received nearly a year's worth of rainfall in a single day. Al-Manama in Ajman recorded 93.3 millimeters. እንታዮም ዝብሉ ዘለው አቡዳቢ ቀንዲት አቡዳቢ ማለት እዩ ብዝሕ ማይ ዝናብ ልዕሊ ዓቕሙ ሃሪምዎ ዕልቕልቕ ናይ ማይ ኣጋጢሞ ከም ዘሎ ስለዚ ካብቲ ድሮናትን ሚሳይላትን ናይ እስራኤል ናይ ኢራን ዝተረፈ ድማ ሕጂ ዕልቕልቕ ናይ ማይ ኣጋጢሞም ከም ዘሎን እቲ ማይ ናይቲ ዓዲ ድማ ከቢድ እዩ መዓት ዕንወት እዩ ዘውርድ ስለዚ እቲ አቡዳቢ ዝበሃል ተወሳኺ ናይ ዝናብ መቕፃዕቲ ወሪድዎ ከም ዘሎን ካልኦት ከተማታት ናቱ እውን ኣብ ዱባይ ይብል የለን ሪፖርት ግን አቡዳቢ ስቴት ከቢድ ማይ ክሳብ 100 ሚሊሜትር ዝኸውን ብርቱዕ ማይ ብምሕራም ፅርግያታት መሊኡ ከም ዘሎ እዩ ዝንገር ዘሎ በቲ ሓደ ድሮናትን ቦምባታትን ናይ ኢራን ብዙሕ ነገር ሃሪሙሉን ኣዳኺምዎን ኣሎ እናተባሃለ ከሎ ሕጂ ድማ ናይ ዕልቕልቕ ናይ ማይን ሕማቕ ወይዘርን ድማ ይውስኸሉ ኣሎ ኣብ ብዘይ ቃል ዓለም እዚ መርገም ጥራይ ክኸውን ዝኽእል ካልእ ትርጉም ክንበሉ ኣይንኽእል ኢና መርገም ጥራይ ክኸውን ዝኽእል እየ ክብሎ ዝኽእል ኣነ ብናተይ መረዳእታ ናትኩም እውን ክትርእይዎ ኢኹም ስለምንታይ ከዓ መርገም ክኸውን ንኽእል ንብሎ ኣለና ሕጂ ከርእየኩም እየ ምክንያቱ ክርገሙሉ ዝኽእሉ ነገር ይገብሩ ስለ ዘለው ከጋጥሞም ዝኽእል ነገር እውን እዩ ምክንያቱ ኣብ ጉዳይ ናይ ሱዳን ዝገብርዎ ዘለው ሕጂ ናብኡ ክንሰግር ኢና ምክንያቱ ኢማራት ፅቡቕ ዘይኮነ ስራሕ ብዙሕ እዮም ዝገብሩ ዘለው ሓደገኛ ስራሕ ናይ ብሓቂ ዝሕዝን ተግባራት ብብዙሕ እዮም ዝገብሩ ዘለው ስለዚ ንሱ እውን ክንሪኦ ክንፍትና ኤርፖርታት ተዓፅዩ ኣሎ ካልእ ንቡር ሂወት ድማ ከቢድ ኮይኑሎ ኣብቲ ዓዲ እዮም ዝብልዎ ዘለው ሕጂ ንቐፅል ኣብቲ ናይ ቀርኒ ኣፍሪካ ክነኣቱ ኢና ንሱ ከነተሓዞ ስለ ዝኾና
draw in Sudan, a renewed conflict in northern Ethiopia is raising fears of a wider regional war, with analysts warning it could pull in neighboring Sudan. Tensions are mounting between Ethiopian government forces, Tigray factions, and Eritrea, following the 2020 to 2022 war. Addis Ababa is reportedly considering renewed military action to consolidate control in the north, while also signaling possible moves toward Eritrea amid ambitions to regain access to Red Sea ports. Analysts warn this could escalate rapidly. We could begin to see a one-conflict ecosystem, said Michael Woldemariam. In Sudan, the Sudanese armed forces is already locked in a civil war with the Rapid Support Forces. Reports suggest Ethiopia has allowed RSF activity on its territory, while Sudan's army መንግስታቸው የኢትዮጵያን መንግስት በይፋ በመክሰስ የሱዳን ተቃዋሚ ኃይሎች በኢትዮጵያ ግዛት ውስጥ በታጠቁ ድሮኖች ታግዘው ጥቃት እንዲሰነዝሩ ፈቅዳለች ሲሉ ወንጀላቸውን አሰምተዋል። ይህ ክስ የመጣው ደግሞ ስልታዊ ጠቀሜታ ያላትን የኩርሙክ ከተማ በከፍተኛ ውጊያ እየታመሰች ባለችበት ወቅት ነው። ለኢትዮጵያ ብሔራዊ ጥቅም ሲባል ደግሞ የጉዳይ ከድንበር ግጭት በላይ ስለመሆኑ ማንሳት ግድ ይለናል። ኩርሙክ የምትገኘው በቤንሻንጉል ጉሙዝ ክልል አዋሳኝ ላይ ነው። ለአሶሳ ከተማና እንታይና ንሰምዕ ዘለና this is a very tragic situation right now እቲ ኩነታት ካበይ ናበይ ይኸይድ ከም ዘሎ ንክንገንዘብ ጥራየ ብልጽግና ነቲ ኩነታት ናብ ኤርትራ ክገብሮ የኩናት ንትግራይ ክሓርም እየ ዝብሎ ዝነበረ ምስ ፋኖ ዝኸዶ ዘሎ ኩነታት ሕጂ ድማ ናብ ሱዳን ገጹ ንከስፋሕፍሕ ዝገብሮ ዘሎ ኩነታት ንብሙሉእ እቲ ዞባ ናብ ከቢድ ሓደጋን ናብ ከቢድ ቅልውላውን ይወስዶ ከም ዘሎ እዩ ዝንገር ዘሎ ንቀርኒ ኣፍሪካ እቲ ቀንዲ ፀጋም ናይ ርግኣትን ሰላምን ፀረ ርግኣትን ሰላምን ናይ ቀርኒ ኣፍሪካ ኮይኑ ዘሎ ሓይሊ ብልጽግና እዩ ቀደም ይበሃል እንተነይሩ ሕጂ ወግዓዊ ዝኾነ ንጹር ዝኾነ ዘየከራኽር ነጥቢ ኮይኑሎ ስለምንታይ ኣብ ኩሉ ጫፋት ናይቲ ኣብቲ ዞባ ዘሎ ኩነታት ፀገም ካበይ ዝብገስ ዘሎ እንተሪልካ ብልጽግና ዘበግሶ ዘሎን ዝደፍኦ ዘሎ ኣጀንዳን እዩ ለንቀነ ነዚ ኩናት ናይ ሱዳን ኢዶም ኢትዮም ኣለዉ ጥራይ ዘይኮነ ናብ ምንታይ ገጾም ክወስድዎ ይፍትኑ ኣለዉ እቲ ጉዳይ ምስ ማእከላይ ምብራቅ ከተሓሓዝዎ ይፍትኑ ኣለዉ በተደጋጋሚ ነቲ ኩናት ቁጠባዊ ኩነታቶምን ፖለቲካዊ ኩነታቶምን ወታደራዊ ኩነታቶምን ምስ ማእከላይ ምብራቅ ከተሓሓዝዎ ይፍትኑ ኣለዉ እዚ ኸ እንታይ እዩ እቲ ኣብ ኒው ዘሎ ኩናት ናባታቶም እውን ይመፅእ ከም ዘሎ እቲ ኣብ ኢራን ምስ እስራኤልን ኢማራትን ትገብሮ ዘሎ ኩናት ናብ ቀርኒ ኣፍሪቃ መፅኡ ኣሎ እቲ ኩናት እቲ ኩናት እቲ ድማ ኢራን ምስ ሰራዊት ሱዳን ኮይና ትሰርሕ ዘላ ኤርትራ ድማ ምስ ኢራን ኮይና ኣላ ብዝብል ፕሮፓጋንዳ ገይሮም ነቲ ኩነታት ናብዚ ዞባና ከምፅዎ ኣመና እዮም ዝፅዕሩ ዘለው ስለምንታይ ከምኡ ገብሩ ኣለዉ እንድሕሪልካ ድማ ናይ ዓቕሊ ፅበት ፍሉይ ሓገዝ ተዘይረኺቡ ኣብዪ ኣሕመድ ኣብዚ እዋን እዚ ንነዊሕ ክቕፅል ከም ዘይክእል ንጹር ኮይኑዎ ኣሎ እቲ ዘሎ ኩነታት ናይ ቅልውላው ኣብቲ ውሽጢ ዓዲ ብኖርማል ደረጃ ፀገም ክሰግሮ ዝኽእል ከም ዘይኮነ ምርዳእ ከድልየና እዩ ስለዚ ኣብዪ ኣሕመድ ዝከኣሎ ገይሩ ነቲ ኩነታት ናብ ዞባና እቲ ኩናት ናይ ማእከላይ ምብራቅ ናብ ዞባና እውን ፅልዋ ከም ዘለዎን እቲ ኣብ ቀርኒ ኣፍሪካ ዝግበር ዘሎ ፀገም ምስቲ ኩናት ናይ ማእከላይ ምብራቅ ብቐጥታ ዝተሓሓዝ ምዃኑ ንግሆ ምሸትን ብካድረታቱ ንባዕሉ ድማ ኣብ ቴሌቭዥን እናወፀ ነዛ ጉዳይ እዚኣ ከተሓዛ ይፍትና ኣሎ ኣብዛ ሰሙን እዚኣ ጥራይ 2-3 ግዜ ተዛሪብሎ ምክንያቱ ዝዛረቦ ምክንያት ርዱ እዩ ኩነታት ናይ ዓዱ ከቢድ ኮይኑ ስለ ዘሎ ነዚ ሸለል ኢልዎ ክሓልፈሉ ኣብ ዘይክእል ደረጃ በፂሑ ስለ ዘሎ ለከደስ እዚ ናይ ነዳዲ ሪጋ እዩ ኣሚን ብከምዚ ንክንደይ ክቕፅል ይኽእል እቲ ኩናት ናይ ምዕራይ ምልክት የብሉ ንብል ኣለና እዚ እቲ ህዝቢ ካብ ሓደ ቦታ ናብ ካልእ ቦታ ክኸይድ ተኮይኑ ክነብር ተኮይኑ ክሰርሕ እንድሕር ኮይኑ ነዚ ፀገም እዚ ኣብዪ ኣሕመድ ብኸመይ ክፈትሖ እዩ ኣብ ቀዳሞት 2-3 ሰሙን ኣጋጢሙ ዘሎ ፀገም እዩ እቲ ተፈጢሩ ዘሎ ፀገም ድማ ዋላ ሕጂ ሰላም እንድሕር ገይሮም ምቁራፅ ተኩስ እንተገይሮም ክፍታሕ ኣይክእልኒ ምክንያቱ እቲ ናይ ነዳዲ መስመር ድሮ ተሃሪሙ ስለ ዘሎ ስለዚ ወይ እውን እቲ ናይ ነዳዲ ፋብሪካታት ይኹን መፃረይ ተሃሪሙ ስለ ዘሎ እዚ ኣብ ሓደ ለይቲ ክፍታሕ ዝኽእል ፀገም ከም ዘይኮነ ንርኢ ኣለና ስለዚ ኣብዪ ኣሕመድ ናብቲ ኩናት ዝርብፆ ዘሎ ነቲ ዘሎ ፀገም ዝኾነ ይኹን ኩናት ከፊትካ ኣብ ኩናት ኣለኹ ብምባል ንካልእ ነገር ክትከላኸለሉ ትኽእል ፀገም መንገዲ ንምፍጣር ዳ እምበር ኣብቲ ዞባ ዘሎ ኩነታት ኣጀንዳታት ስለዝዓጠጦ ኣይኮነን he has a serious problem inside ኣብ ውሽጢ ዓዱ ናይቲ ፖለቲካ ይኹን ናይ ካልእ ምንቅስቃሳት ገዲፍካ እዚ ናይ ነዳዲ ፀገም ንሕርሻ ድዩ ንፋብሪካታት ድዩ ንቤት ትምህርታት ድዩ ንካልእ ድዩ ክንደይ ግዜ ክወስደሎም እዚ ፀገም እዚ ናብ ዝበኣሰ ደረጃ ንክኸይድ ስለዚ 130 ሚልዮን ኣለኒ ትብል እንተነይሩ 130 ሚልዮን ድማ ሽግር ክመፆ ምዃኑ ምግማት የድሊ ስለዚ እዚኣ ከምዚ ኢሉ መሪርዎ ዘሎ ሰብ ንእሽተይ ጥራይ ነገር እዩ ዝደሊ ዘሎ እንታይ ንክገብር ክፍንጀር
ተፈንጂሩ አንጻር አቢ ሓፍ ንኽብል ንሽተያ ተሪፋቶ ዘላ ስለዚ እዚ ጉዳይ እዚ ክትሪዮ ከለኻ ክሳዕ ክንደይ ንኣብይ ኣሕመድ ኣብ ጭንቀት ክእትዎ ከም ዝኽእል ምግንዛብ የድሊ ኣብ ሓንቲ ሰሙን ጥራይ ክልተ ግዜ ተዛሪብሎ ነዚ ጉዳይ እዚ እንታይ ኢሉ ተዛሪቡ ነይሩ ኣብ ዝሓለፈን ሕጂ ድማ ሓደ ኢንተርቪው ገይሩ ዝበሎ ክልቲኡ ከስማዓኩም ግጭት ምክንያት የነዳጅ ዋጋ በከፍተኛ ደረጃ እየጨመረ ነው ያለው እኛ ነዳጅ አናመርትም የነዳጅ ዋጋ ከጨመረ ዋጋ ይጨምራል ማስተካከል የምንችልበት መንገድ የለም ይሄ ዓለም ችግር ስለሆነ በዓለም ላይ ካላት ገቢ ካላት ኤክስፖርት ከፍተኛውን አማውንት ለኢነርጂ ከሚያወጡ ጥቂት ሀገራት አንዷ ኢትዮጵያ ናት አመት 2 አመት ገደማ የፊውል መኪና መገልገልን ቀንስና ቆም ስንል ኢትዮጵያ ከነገ ጀምሮ ድፍድፍ ነዳጅ የማምረት ሙከራ እንደምትጀምር ጠቅላይ ሚኒስትር ዶክተር አብይ አህመድ ገለጹ። ነዳጅ መገኘቱ ብቻ ሳይሆን ነዳጁ አጠቃላይ ልማታችንን የሚያረጋግጥ ስራ አጥነት የሚቀንስ የውጭ ምንዛሪ ችግራችን የሚቀንስ ሰላማችን የማያደፈርስ ፍቅርና ይቅርታችን የሚያሻግር መሆን መቻል አለበት። ይህ እንዲሆን ሁላችንም በትብብር መንፈስ እንደምንሰራ ይጠበቃል። አዲስ ግኝት በመሆኑ ከምዛ ትሪዋ ዘለኹም አብይ አሕመድ ቀደም ዝዘርኦ ዝነበረ ናይ ሓሶት ዘረባ ሎሚ ተገምቲሉ ብክሳዱ ክሓንቆ ቁሩብ ተሪፍዎ ኣሎ እንታይ ዝብል ዘሎ ኣብዛ ዝሓለፈ ናይ መወዳእታ ኢንተርቪው ዝገበራ ሰብ ምርኣይ ኣብይዎ እንድዩ ወላ ሓንቲ ክረአ ይኽእለልን ካብ ምሕር ዘይምርኣዩ እንታይ ክብሉ ጌጋ ታብነይ ኢሉ እስክጥቀሙ ወይ እውን ናይ ሓሶት ታብነይ ኢሉ እስክጥቀሙ ይመርፁ ኣለዉ ስለምንታይ ምስ ኤርትራ ርክብ ከም ዘለዎ እንድሕር ጌርካ ያቲ ኩነታት ኣቴንሽን ክረክብ ይኽእል ካብ ዝብል ተበጊሶም ብተደጋጋሚ ናይ ኤርትራ ነገራት ናገበሩ ይገብርዎ ኣለዉ ፅንሕ ኢለ ከርየኩም እየ ስለዚ ኣብይ ኣሕመድ እቲ ዘለዎ ኩነታት እቲ ዘለዎ ቀውሲ እናከበደ ይኸይድ ስለ ዘሎ ከምዛ ትሪእዎ ዘለኹም ነዳዲ ከቢድ እዩ ንዓና ኣብ ኖርማል ግዜ ሰላም ከሎ መሬት ይብላ ኣሎ ካብ ቁጠባና ካብቲ ንረኽቦ ናይ ወፃኢ ሸርፊ ዓብ ክፋል ናይቲ ገንዘብ ንነዳዲ ነውፅእ ሃገር ኢና ነርና ይብላ ኣሎ ነዳዲ ሕሱር ከሎ ነዳዲ ኖርማል ከሎ ዓብ ክፋል ናይ ገንዘብና ንነዳዲ ነውፅእ ዝነበርና ሃገር ንሕና ኢና ሕጂ ሕሰብዎ ብ50% ዋጋ ናይ ነዳዲ ወሲኹ ኣሎ ዝዓበየ ድማ እቲ ንደገ ዝሰድዎ ዝነበሩ ቡን በሎ ስጋ በሎ ካልእ ኩሉ ኣብቲ ዝግቦ ቦታ ይኸይድ የለን ይሽየጥ የለን እንተ ክትገብሮ ኮንካ ድማ መጓዓዝያ ከቢሩ ኣሎ ሎጂስቲክስ ከቢዱ ኣሎ ፀጥታዊ ኩነታት ናይቲ ሃገሩ ኤቭሪ ቫሪያብል ኣብቲ ሃገር እናከፍ እምበር እናተዓረየ ዝኸይድ ነገር የለን ስለዚ ቱሪዝም ድማ ምንጭ ናይ እቶት እዩ ኤርላይንስ ናቱ ከም ትድለቕ እንተደይ ሰሪሑ ቱሪዝም ድማ ሎሚ ቫኬሽን ክኸይድ ኢሉ ዝሓስብ ሰብ ሜቢ ርእሱ ትክክል ዘይሰርሕ ሰብ ጥራይ ዝብላነ ሜቢ ዩ ሃቭ ቱ ቢ ሚሊዮነር ወይ እዚኻ ሃብታም እንተኮይንካ ቫኬሽናት ክትሓስብ ትኽእል እንድሕሪ ሰሪሕካ ትነብር ኮንካ እቲ ነዳዲ እንታይ ክገብር ይኽእል እሞ ንቁጠባኻ ንጅባኻ ንሂወትካ ብኸመይ ክፀልወካ ይኽእል ቀሊል ክኸውን ኣይክእልኒ ሜቢ ቫኬሽን ኦልሬዲ ቡክ ገይሩ ዘሎ ሰብ እንተሎ ሜቢ ክመልሶ ስለዘይክእል ክኸይድ ይኽእል ክኸውን ግን ከምዚ ዓይነት መድረኽ ካብ ሰብዓታት ጀሚሩ ካብ 1970 ጀሚሩ ከምዚ ናይ ሕጂ ኣቲናያ ዘለና ፀገም ኣጋጢሙ ይፈልጥን እዩ ሓላፊ ናይ ፀዓት ናይ ዓለምና ሓደ ዓብይ መጠንቀቕታ ሂብሎ ብዙሓት ሰባት ድማ ብተደጋጋሚ ዛዕቡ ይዛረብ ኣሎ ኣብ 1973 ኣብ 1979 ክልተ ግዜ ናይ ኦይል ሾክ ናይ ነዳዲ ፀገም ንዓለምና ኣጋጢምዋ ዝነበረ ክልቲኡ ፀገማት ደሚርካ እንተሪእኻዮ እዚ ሕጂ ኣጋጢምና ዘሎ ክንዱ ይከውን እዩ ስለዚ ሕጂ ኣጋጢምና ዘሎ ፀገም ናይ ግዝያዊ ናይ ሰፕላይ ወይ ቀረብ ናይ ነዳዲ ጥራይ ኣይኮነስ ትሕቲ ቅርፂ ናይ ነዳዲ እዩ ዝቃፀል ዘሎ ካብ ብሕጂ ድማ ብዝገደደ ናብ ከምኡ ክንከይድ ንኽእል ኢና ስለዚ እንታይ ክፈጥር እዩ እዚ ከቢድ ዝኾነ ፀገም ክፈጥር ክእል እዩ ንሃገራት ከም በዓል ኢትዮጵያ ዝኣመሰላ ድሮ እዚ ከየጋጠመ ከሎ ዕድአን ምኽፋል ሲነን ዳርጋ ከምዚ ኣብ ሆስፒታል ናይ ምትንፋስ ፀገም ዘለዎ ባዕሎም ብሓገዝ ከም ዘተንፍስ ዝገብርዎ ብኸመይ እያ ተተንፍስ ፀኒሓ ኢትዮጵያ ሓቂ ንምዝራብ ሕጂ ድማ ዝዓብየ ፀገም መፂዋ ኣሎ እቶም ከተንፍስዋ ዝሓስቡ ዝነበሩ መተንፈሲ ክብዋ ኢሎም ዝጓይብላ ዝነበሩ ድማ ንባዕሎም መተንፈሲ ናቶም ኦክሲጅን ናቶም ፈሺልዎም ኣሎ ነዚ ይመስል ኣሎ ስለዚ ናይ ብልፅግና ኩነታት ናይ ብልፅግና ሽግር መመሊሱ እናበኣሰ ክኸይድ ዝኽእል እምበር ክፍታሕ ዝኽእል ኣይኮነን ብሓሶት ንነዊሕ እዋን የታልል እንተነይሩ ናይታ ኩላ ዘታልላ ዝነበረ ተገምጢሉ መፂዎ ኣሎ ስለዚ ዳትስ ዋይ ኣብይ ኣሕመድ ንጎሚ ሸትን ኣብ ማይክሮፎን መፅዩ ሽግር ናቱ ንህዝቢ ክእምን ክሸይጥ ክፍትን ኣለዎ ምስራቅ በተፈጠረው ችግር ሁለት አንኳር አስፈላጊ ጉዳዮች አስፈላጊ ግብአቶች አደጋ ደርሶባቸዋል አንደኛው ነዳጅ ኢነርጂ ነው ሁለተኛው ማዳበሪያ ነው ሁለቱ ቁልፍ ግብአቶች
በደረሰባቸው አደጋ የመጀመሪያው ጥቃት የሚያጋጥመው ምግብ ነው። በማዳበሪያውም በኢነርጂውም እጦት ምክንያት የሚጎዳው ከም ትሪእዎ ዘለኹም አብይ አሕመድ ኢን ዲፕ ትራብል ከም ዘሎ በዚ ኻትሪ ብተደጋጋሚ ለንቀነ ጥራይ ወፅዩ ብዛዕባ እዚ ኣጋጢምዎ ዘሎ ፀገም ንህዝቢ ክእምን ንህዝቢ ክሸይጥ ብዙሕ እዩ ዝፅዕር ዘሎ ጉድላክ ወዳት ጥራይና ንብሎ ጉድላክ ምክንያቱ ሓደ ፀገም ፈቲሕካ ምስ ህዝብኻ ክትዕረቕ ዝግባእካ ካብ መዓልቲ ናብ መዓልቲ ሽግር ጥራይ ተናዲ እንድሕር ኮንካ እቶም ሽግር ተናድየሎም ዘለኻ ድማ መዓልቶም ይፅበዩ እንተነይሮም ንሳቶም ድማ ኣብ ጎረሮኻ ጠጠው ዝብልሉ ግዜ ነዊሕ ክኸውን ኣይኮነን ምክንያቱ ሽግርካ ንዓታቶም መፍትሒ ስለ ዝኾነ listen to this one በአገዛዙ ጦርና በፋኖ ኃይሎች መካከል የሚደረገው የፊት ለፊትና የጨበጣ ውጊያ ዛሬም ተጠናክሮ ቀጥሏል። በጋሸና ግንባር ከጋሸና ስታይሽ መስመር በእንቅስቃሴ ላይ በነበረ የአገዛዙ ጦር ላይ በተፈጸመ የቆረጣ ማጥቃት 29 ወታደሮች ሲገደሉ 31 ወታደሮች ደግሞ መቁሰላቸው ታውቋል። ከተገደሉ ወታደሮች መካከል አንድ ማዕረጉ በውል ያልተለየ በዲሽቃና ኮማንዶዎች ታጅቦ ሲንቀሳቀስ የነበረ ከፍተኛ ወታደራዊ አዛዥና አገዛዙ የሚተማመንባቸው መስመራዊ አዋጊዎች እንደሚገኙበት ተነግሯል። የፋኖ ጥንካሬና ይበገሬነት እንታይ ዘሬና ዘሎ ኣብዚውን ተመሳሳሊ ኩነታት ኢና ንርኢ ዘለና እንታይ ዝኻ በተደጋጋሚ ፋኖ ነቲ ሓጓፍ ናይ ብልጽግና እናንበበ ካብ መዓልቲ ናብ መዓልቲ ድቦላይ ዝወጥቆ ዘሎ ንብልጽግና and this is very interesting ምክንያቱ ብልጽግና ነዚ ሕጂ ዘለዋ ሞሜንት ናሱ ናይ ቁጠባዊ ምንቅልቋልን ናይ ካልእ ክራይሲሳትን ኣብ ዘለዎ እቶም አንጻሩ ዘለዎ ትዝበለጽ ሞመንት ናቶም ሕጂ ክኸውን ዝኽእል ነዚ ዕድል እዚ ነዚ መድረኽ እዚ ክጥቀም ዘይከኣለ ድማ ካልኣይ ከምዚ ዓይነት ወርቃዊ ዕድል ከጋጥመካ ይክእልኒ እዩ ስለዚ ኣብዚ ገሸና ዝበሃል ቅድሚ ሕጂ እውን ከቢድ ዝኾነ ፅፍኢት ኣጋጢሞ ዝነበረ ብልጽግና ኣብኡ እውን ሕጂ ከቢድ ዝኾነ መጥቃዕቲ ብምግባር ፋኖ ማለት እዩ 29 ወታደራት ናይ ብልጽግና ከም ዝቆተሉን ከም 31 ከም ዘቁሰሉን ከም ድማ በዓል ዓቢ ስልጣን ኮማንደር ማለት እዩ ከምኡውን ቴክኒካዊ መራሕቲ ፒሞታቲ ከም ዝቆሰሉ እዩ ዝንገር ዘሎ ከምኡውን ኣገዳሲ ዝኾነ ተወሳኺ ወታደራዊ ኣፅዋር ክሕዙ ከም ዝኽኣሉን እዩ ዝንገር ዘሎ ካብዚ ብምቕፃል ሓደ ነገር ድማ ፋኖ forces claim to have defeated the 33rd ኣባይ በተሎን capturing 21 soldiers እዚ ነቲ እዚ እውን ከም ዝፀፍዕዎ ነቲ መርሕነታዊ ዝነበረ ይብሉ ኣለዉ ቀፂሎም እውን ናይቲ ብልጽግና ሰራዊት ድማ ካብቲ ቦታት ንክሃድሙ ወይ ንከዝልቑ ከም ዝተገደዱ እዩ ዝንገር ዘሎ ከምኡውን ተመሳሳሊ ኣብ ብርቱዕ ኩናት ኣብ ጎንደር ይካየድ ከም ዘሎን the government militia and riot police have retreated to ባህረ ዳር ስለዚ ካብቲ ፋኖ ናይ ጎንደር ዘጋጥም ዘሎ ብርቱዕ መጥቃዕትታት ናይ ብልጽግና ምልሻን ቶም ኣድማ ብተና ዝበሃሉ ሰራዊት ናይ ብልጽግና ናብ ባህረ ዳር ገጾም ከዝልቑ ወይ እውን ክሃድሙ ከም ዝተገደዱ እዩ ዝነግር ዘሎ there is a growing local discussions regarding the government's decision to set up camps and provide ብሓፈሻ ህዝቢ ኣብ ከምዚ ዓይነት መዋጥር ዝነብር ዘሎ ድማ ከቢድ ዝኾነ ፈተና ይመፅእ ከም ዘሎን ኣብ ዝተፈላለየ ማዓስከራት ውሪዱ ዘሎ ህዝቢ ድማ ከቢድ ዝኾነ ቁጠባዊ ቅልውላውን ሻቅሎትን ተፈጢሩሉ ከም ዘሎ እዩ ዝንገር ዘሎ ስለዚ እዚ ንሪኦ ዘለና ናይ ፋኖ ገስጋስ ድማ ሓደ ካብቲ ነቲ ብልጽግና ሕማም ርእሱ ክኾነ ዝኽእል እዩ እቲ ዝግበር ዘሎ ግን ኣብ ወታደራዊ ጥራይ ክትሪኦ ኣይትኽእልን ኢኻ ዋላ እውን ኣብ ዲፕሎማስያዊ ፖለቲካዊ ፅላት እውን እንተኾነ ብፍላይ ፋኖን ሸነን ከምኡውን ናይ ሶማል ኩላቶም ንብልጽግና ድቦላ እዮም ዝወጥቅዎ ዘሎ ከምዚ ኢሎም ኦርጋናይዝድ ኮይኖም ካርሞ ኢሉ ዝፅበ ይመስለንን ሕጂ እውን ካብ ናይ ኦላ ናይ ኦሮሞ ዝወፀ መግለፂ ልክዕ ከም ናይ ፋኖ Ethiopia election as hollow ritual. The Oromo Liberation Front, Oromo Liberation Army, has dismissed Ethiopia's upcoming national election as lacking credibility, joining similar criticism from the Amhara Fano national movement. In a statement issued March 23rd, the group said the vote has been reduced to a performance stage for foreign consumption. Claiming large parts of Ethiopia remain inaccessible for meaningful participation, it alleged opposition parties are either withdrawing or participating under pressure, while accusing the government of broader political maneuvers ahead of the polls. The group also warned of potential civilian harm and called on international ኣብ ዝሓለፈ እዋን ክልተ ወይ እውን ሰለስተ ዝተፈላለዩ ክልላት ዝገበርዎ ውሳነ ክነግረኩም መጀመርያ እቲ ምርጫ ናይ ብልጽግና ዝግበር ዘሎ ንህወሓት ካብ ፖለቲካ ናይ ትግራይ ኣገሊሉ ንትግራይ ድማ ኣብቲ ምርጫ ኣብ ድራማ እዩ ካብቲ ድራማ
ናይ ፖለቲካ ገይሩ ቡገይሩ ኩናት አውጁን ትግራይ ከጥፋ ብዝሓስበሉ ዝነበረ ናይ ሶማል ክልል እቶም ተቃዋምቲ ናይ ሶማል ማለት ክልል ሶማል ማለት እዩ ሓቢሮም ብሓደ ነቲ ምርጫ ከም ዝኾነንዎን ርትዓዊ ክኸውን ኣይክልኒ ጥራይ ምባል ዘይኮነ ኣብ ዝመፁ ዘሎ ዓመታት ብሓባር መሰረሰ ውሳነ ክቃልሱ ምዃኖም ነጊሮም ነይሮም ምርጫ ናይ ብልፅግና ድማ ቅኑዕን ፍትሓውን ከም ዘይኮነ ገሊፁ ነይሮም እሱ ጥራይ ዘይኮነ እቲ ኣመሓዳሪ ናይቲ ክልል ናይ ብልፅግና ኣባል ዝኾነ እውን እቲ ምርጫ ቅኑዕ ክኸውን ፍትሓዊ ክኸውን ከም ዘይክእልን ኣብይ ኣሕመድ ድማ ኣብዚ ጉዳይ እዚ ነቲ ሃገር ከሰጋግራ ከም ዘይክእል ዝገልጽ ኮይኑ ክልል ሶማል ንናጽነቱ ክፅዕር ከም ዘለዎ ብሕቡእ ክዛረብ ከሎ ዝተሰምዐ ድምፂ እንደገ ወፂኡ ይዝበሃል ሓደ ፋኖ ኣብዚ ሓለፈ ዓብ መግለፂ ገይሩ ኣብ ክልል ኣምሓራ ምርጫ ዝበሃል ክግበር ከም ዘይኮነ ስለምንታይ እቲ ምርጫ ንብልፅግና ንህዝቢ ኢትዮጵያ ዘሳቅል ዘሎ ንህዝቢ ኣምሓራ ድማ ብፍሉይ ብድሮናትን ብመዳፍዓትን ዝድብድብ ዘሎ ምርጫ ገይሩ ተቐባልነት ብደረጃ ዓለም ንክገብር ናይ ተዋስኦ ናይ ድራማ ምርጫ ንክገብር እሞ ብዓለም ተቐባልነት ንክረክብ ስለ ዘኽእሎ ኣብዚ ክልል እዚ ብፍፁም ምርጫ ክገብር ኣይኮነን ነዚ ናትና ትእዛዝ ጥሒሱ ምርጫ ክገብር ዝኸደ ድማ ኣብኣ የራኽበና ብምባል ወላ እውን ነቶም ናይ ብልፅግና ንብልፅግና ምክትል ፕራይም ሚኒስተር ዘሎ ተመስገን ጥሩነህ ዝበሃል ናቱ እቶም ንዑ ዝመርፁ ክልላት ኣብ ክልል ኣምሓራ ኮይኑ ካብ ኣዲስ ኣበባ ወፃእዮም ነይሮም ኣብኡ ክገብሩ ስለ ዘይክእሉ ኣብ ባህረ ዳር ጥራይ ክገብርዎ ይመርፁ ከም ዘለውን ሽማዊ ምርጫ ገይሮም ናብቲ ፖለቲካ ናይ ብልፅግና ንክኣትዉ ዝግበር ዘሎ ሸበትበት ንዑ እውን ኣይነፍቅድን ኢና ብምባል ነቲ ምርጫ ብትሪ ከም ዝተቃወምዎን ኣንፃሩ ደው ከም ዝብሉን ብዙሕ ስጉምቲ ክወስዱ ከም ዝኽእሉን ገሊፆም ነይሮም ሕጂ ድማ ሸነ ወይ እውን ተኦላ ኦሮሞ ሊበሬሽን ፍሮንት ድማ ምርጫ ናይ ብልፅግና ተዋስኦ እምበር ምርጫ ስለ ዘይኮነ ኣብ ክልል ኦሮሞ ዝግበር ምርጫ ክዕንቅፉ ምዃኖም ንሳቶም ከም ዘይቅበልዎን ትክክለኛ ስለ ዘይኮነ ድማ ክፍፀም የብሎም ብምባል ነቲ መስርሕ ናይ ብልፅግና ጠጠው ንምባል ክፅዕሩ ምዃኖም እዮም ዝንገር ዘሎ ኩሉ እዚ ድማ እንታይ የርእየካ something is cooking really እቲ ነገራት ክሳዕ ክንደይ ወላ እኳ ተፃረርቲ ሓይልታት ገይሮም ንሓድሕዶም ከባእስዎም ነቲ ሸነ ነቲ ኦሮሞ ኣምሓራ መፅኡ ይቀትለካ ኣሎ ፋኖ ከጥፋካ ይብልዎ ነቲ ድማ ሸነን ኣምሓሩ ከጥፍእ ዝደሊ ዘሎ ይናበሉ ብልፅግና ብዙሕ ገይም ክፃወቱ ተፈተኑ እቶም ተቃዋምቲ ቀዳማይ ፀላኢናትና ኣብቲ ድሕሪ ዓመታት ክመፅእ ዝኽእል ዘይኮነ ሕጂ ዘጥፋእና ዘሎ ንህዝብና ንዞባና ንክልልናን ዘጥፍእ ዘሎ ብልፅግናን ኣብይ ኣሕመድን ስለ ዝኾነ ንሕና ፀላኢና ሓደን ይንሱ ድማ ኣብይ ኣሕመድን እቲ ብልፅግና ዝበሃል ናይ ውሕዳት ፓርቲ ንሱ እዩ ዝፃብኣና ዘሎ ንዑ ከነጥፍእ ድማ ኢና ክንጓየ ብምባል ሕጂ እውን እንተኾነ ከምዛ ትሪእዎ ዘለኹም ዳርጋ ካብ ፋኖን ሸነን ክልቲኦም ሓደ ዓይነት መግለፂ ብዝመስል ተዋዲዶም ዝገበርዎ ዝመስል ሓያል ዝኾነ ፅፍዒት ናብ ብልፅግና ይመፅእ ኣሎ እዚኦም ክልተ ክልላት ድማ ክልል ኣምሓራን ክልል ኦሮሞን እቲ ዝዓበየ ህዝቢ ዝቕመጠሉ እዩ ናይዘን ክልተ ክልላት ነቲ ምርጫ ክዕንቅፍዎ እንድሕሪ ክኢሎም ናይ ብልፅግና ምርጫ ብፍፁም ክቃናዕ ከም ዘይክእልን እንተተቃንዐ እውን ቁም ነገር ዘይብሉ ክኸውን ከም ዝኽእል በዚኻ ትሪዮ ስለዚ ሕጂ እውን እንተኾነ ንሪዮ ዘለና እቲ ኩነታት ካብ ሕማቕ ናብ ዝበኣሰ ዝኸይድ ዘሎ ኣብይ ኣሕመድ ድማ ብኩሉ መንገዲ he is losing ዳርጋ ብዙሓት ክኢላታት ናይ ኣብይ ኣሕመድ ዕድመ ስልጣን ካብ ግዜ ናብ ግዜ መወዳእቱ እናተረኣየ ይመፅእ ኣሎ ዝብልሉ ደረጃ ክትርኢ ከለካ ነቲ ፖለቲካዊ ምንቅስቃሳት ክትሪኦ ከለካ ብቁጠባ ክንሪኦ ፀኒሕና ብፖለቲካዊ ወታደራዊ ኩነታት ኣብቲ ውሽጢ ዓዲ ዘሎ ክትሪኦ ከለካ እዚ ጉዳይ እዚ ኣብታ ናይ መወዳእታ ሰዓት እናቀረበ ዝመፅእ ዘሎ እዩ ዝመስል ዘሎ እዚ ኩሉ እዚ ከምዚ ኢሉ እናቐፀለ ከሎ እታ ነቲ ገመልሲ ናይ መወዳእታ ቃንጫ ሕቁ ትሰብሮ ኢሎም ፅኢልካ ትፅዕኖ ኣለካ እቲ ገመል ትፈረስ ትፅዕኖ ኣለካ እታ ናይ መወዳእታ ሕቁ ትሰብሮ ግን እታ ናይ መወዳእታ ሓንቲ ቃንጫ ክትከውን ትኽእል እያ እሳ ድማ ነገራት ኩሎም ይደማመሩ ኣለዉ ኣብ መወዳእታ ድማ ተኣኪቦም ክመፅዎ እዮም let's go to Sudan again Ethiopia evading rebel assault on Kurmuk authorities in Sudan have accused Ethiopia of facilitating a renewed rebel offensive on the strategic border town of Kurmuk in Blue Nile state as tensions escalate along the frontier. A Sudanese official alleged that fighters linked to the Rapid Support Forces and the Sudan People's Liberation Movement North operated through Ethiopian territory before launching the attack, with reports that military vehicles moved from the Asosa area toward the border. Fighting has intensified around Kurmuk, with both sides claiming gains near the town of Jarut, underscoring the area's long-standing strategic importance. The accusations follow earlier reports of alleged training camps for RS. እንታይ እዮም ዝብሉ ዘለዉ ዜና እዚ ብተደጋጋሚ ዳርጋ ዓባ ኣቴንሽን ረኪቡ ዘሎ እዩ ሰራዊት ናይ ሱዳን ሕማቕ ስዕረት ከም ዘጋጠሞ እቲ ስዕረት ግን
መንግስቲ ሱዳን ብግልፂ ብዝነግሮ ዘሎ ብልፅግና ብዘሳሰዮ ብልፅግና ብዝሓገዞ ኣብ ገለገሊ እውን ሰራዊት ናይ ብልፅግና እውን ከም ዝተሳተፎ ዝንገር ዘሎ ካብ ኢትዮጵያ ዝተበገሰ ሰራዊት ናይ ዳዕመ ሰሪዕን ናይቲ SPLM ዝበሃልን ብሓደ ኮይኖም ንሰራዊት ናይ ሱዳን ሓደጋ ከም ዝወደቑ እውን ካብዛ ስትራቴጂካዊት ከተማ ኩምሩክ ዝበሃል ቦታ ድማ ሰራዊት ናይ ሱዳን ሃዲሙ ናብ ክሳብ ኣደማዚን ህዝቢ እውን ካብቲ ቦታ እናሃደመ ይኸይድ ከም ዘሎ እዩ ዝንገር ዘሎ ስለዚ ኣጋይን ሕጂ እውን እንተኾነ ቃንዛ ናይ ህዝቢ ሱዳን ኣብቲ ምዕራብ ናይ ሱዳን ተስፋ ዘለዎ ምንቅስቃስ ኣብ ዝገብርሉ ዘለው ተገምጢሉ መፅዩ ነቲ ቃንዛ ናይቲ ሃገር ኣብ ምንዋሕ ይሳተፍ ከም ዘሎ እዩ ዝንገር ዘሎ እዚኣ ተልእኮ እዚኣ ሙሉእ ብሙሉእ ካብ ኢማራት ዝመፀት ተልእኮያ ለንቀነ ብዙሕ ወታደራዊ ዓቕሚ ናብ ኢትዮጵያን ናብ ብልፅግናን ክእትዉ ቀኒዮም ኢማራት ማለት እዩ ድሮ ኣብዚ እንታይ ኢሎም ፅሒፎም ኣሎ መስለኩም ዘገርም እዩ ሓንቲ ስእሊ እታ ስእሊ እውን ተሪኢኹማ ትሪእዋ ኣለኹም ሱዳን እቲ ኢማራት ዝበሃል ንባዕሉ ኣብ ዝቃፀለሉ ዘሎ ንባዕሉ ናይ ጥፍኣት ሕቶ ኣብ ዝመፀሉ ዘሎ ካብቲ ናቱ ፀገም ንኽፈትሕ ዝፅዕሮ ዘሎ ንላዕሊ ኣብ ጉዳይ ናይ ሱዳን ቃንዛ ናይ ሱዳን ንምግዳድ ዝፅዕሮ ዘሎ ይበዝሕ ኢሎም እዮም ፅሒፎም እቲ ካርቱም እውን ትሪእዎ ኣለኹም እንታይ ኢሉ ፅሒፍ ነይሩ መስለኩም ሓደ ጸሓፊ ብዙሓት እውን ፅሕፍዋ ዘለዎ እያ እዚኣ the UAE is facing an existential crisis ኢማራት ንባዕሉ ናይ ህላወ ፈተና ኣጋጢምዎ ከም ዘሎ ንርኢ ኣለና ካብ ኢራን ብዝመፁ ዘሎ ድሮናትን ከምኡ ድማ ነዳዲ ናቱ ተዓፂሉ ቁጠባ ናቱ ድማ ከቢድ መዋጥር ኣብ ዘለዎ ኤድስታተስ ከምኡ ድማ ናይ ቁጠባ ናይ ዓለም ለኻዊ ሃብ ናይ ንግድን ናይ ቱሪዝምን ዝነበረ ንሱ እናንቆልቆል ኣብ ዝኸደሉ ዘሎ እንተኾነ yet even at its own survival is tested the UAE's commitment to the destruction of Sudan remains unshaken while the UAE faces a domestic food crisis due to collapsing imports it continues to export weapons fueling the genocide in Sudan perpetuated by its proxy the Rapid Support Forces RSF militia ስለዚ ኢማራት ናይ ህላወ ፈተና ኣጋጢሞ ኣብ ዘሎ መግቢ ብነፈርትን ብኻልእን ብዝኣትወላ ዘሎ ኩሉ ቁጠባዊ ማሕበራት ናይቲ ሃገር ጠጠው ኢሉሉ ኣብ ዘሎ በዚ ጉዳይ እዚ ከይተሰናበተት ወይ መንገዲ ክትቀይር ዘይተሓስብ እንታይ ዳ ብዝከኣለ መንገዲ መግቢ ብዝተፈላለየ መንገዲ ንክኣትዎም ኣብ ዝሽገርሉ ዘለው ንሳቶም ግን ቦምባታትን ኣፅዋራትን ብነፈርቶም ገይሮም ናብ ሱዳን ብመንገዲ ኢትዮጵያን ብመንገዲ ሰንትራል ኣፍሪካን ሪፐብሊክን ካልእ እናገበሩ ከውፅኡ ለይትን መዓልትን ብዛዕባኡ ይጓየ ከም ዘሎ እዩ ዝንገር ዘሎ ገዛኻ እናተቃፀሎ ከሎ ኣብ ርሑቕ ዘሎ ጎረቤትካ ንኸተቃፅል ካብ ገዛኻ እና ተጓየኻ ተውፅኦ ዘለኻ መዳፍዕ ናብቲ ካልእ ግንባር ክትወዞ ክትፍትን ከለኻ ኢና ንርኢ ዘለና ዝኾነ ንኣምላኽ ምሕረት ኣውርደለይ ነዛ ገዛይ ድማ ጥዕነኒ ኢልካ ክትፅሊ ዝግባኣካ ንሪኦ ዘለና ግን ናይ ብሓቂ ዘሕዝን ተግባር እናበሉ እዮም ዝገልፅዎ ዘለው ክንምንታይ ንሕማቕ ዝዓጠቐ ንግስነት ከም ዘሎ ኣብ ኣቡዳቢ ካብ መዓልትና መዓልትና ዓለምና ይንፅረሉ ኣሎ as reported by Le Monde ዝበሃል ዘውፅኦ ለንቀነ ማለት እዩ the UAE is developing a new supply routes on Sudan's eastern border UAE linked cargo planes are making repeated flights to Ethiopia where according to the Reuters article and ኣብ ኢትዮጵያ እውን ናይ ምስጢራዊ መደበር ገይሮም ናይ ድሮን ቤዝ ገይሮም ይቕፅሉ ከም ዘለውን ብዙሕ ሎጂስቲክስ ናቶም ድማ ናይ ኣፅዋርን ናይ ካልእን ናብኡ ገፁ ይኣቱ ከም ዘሎ እዮም ዝነግሩ ዘለዉ ወላ እውን ገዝኡ እናተቃፀለ ከሎ ኢማራት ነቲ ሕማቕ ኣብ ሱዳን ዝገብሮ ዘሎን ጥፍኣት ኣብ ሱዳን ዝገብሮ ዘሎን ብዝኾነ ይኹን መንገዲ ክቕፅሎ ድልው እየ ብምባል ደም ናይ ሱዳናውያን ንምፍሳስ ዓጢቑ ይሰርሕ ከም ዘሎ እዩ ዝንገር ዘሎ firstly despite having no mines of its own the UAE seeks to dominate the global gold trade ስለዚ ስለምንታይ ከምኡ ይገብር ኣሎ ነዳዲ እናተወደየ ይኸይድ ስለ ዘሎ ኣብቲ ንግዲ ናይ ወርቂ ዝለዓለ ደረጃ ክህልዎ እዩ ዝደሊ ዘሎ ወርቂ ድማ ኣብ ቀርኒ ኣፍሪካ በብዝሒ እዩ ዘሎ ሱዳን ኣዝዩ ብዙሕ ናይ ወርቂ ቦታ ኣለዋ ስለዚ ንሱዳን ኮንትሮል ምግባር ንሕርሻን ወርቅን ካልእ ማዕድናትን ኮንትሮል ክትገብር ትኽእል ኢኻ ናብ ኤርትራ ዝግበር ዘሎ ኣጀንዳ እውን ስትራቴጂካዊ ኣብ ደገ ባሕሪ ጥራይ ደይኮነ ዘይተኣደነ ፀጋታት ናይ ማዕድናት ክትረኽበሉ ትኽእል ዝብል ሕልሚ ኣሎ ንኢትዮጵያ ከምኡ ማዕድናት ዝሕረስ መሬት ኣለዎ ማዕድናት ኣለዎ ነዚ እውን ኮንትሮል ክትገብሮ ትኽእል ስለዚ ኣብዚ ቀርኒ ኣፍሪካ ጥራይ ንሶማልያ እውን ከምኡ ሒዝካ መዓት ፀጋታት ወላ እውን ነዳድኻ ጠጠው እንተበለ ንዑ እናጋሓጥካ ሃብታም ሃገር ኮንካ ክትቅፅል ስለ ዘኽእለካ እዩ ገዝኡ እናተቃፀሎ ከሎ ኣብ ሱዳን ኣብ ቀርኒ ኣፍሪካ ኣተኪሩ ንኽሰርሕ ተገዲዱ ዘሎ እዮም ዝብሉ ዘለው ስለዚ ኣብ ቀርኒ ኣፍሪካ ዘለኻ ህዝቢ ብፍላይ ድማ ኤርትራዊ እቲ ኩነታት ስለምንታይ ከምዚ ይኸውን ከም ዘሎ ፅቡቅ ገይሩ ክንፅረልካ ኣለዎ እስራኤል ይኹን ኢማራት ዝጥምትዎ ነገር እንተለዎም
ኢትዮጵያ ሱዳን ካልእ ሶማልያ ከባቢ ቀርኒ ኣፍሪካ ክትሪኦ ከለካ ኩላቶም መዓል ፀጋታት እዩ ዘለዎ ኤርትራ ድማ ካብኡ ንላዕሊ ፀጋ ኣለዋ ናይ ኤርትራ ግን ፍልይ ዝበለ ኤርትራ ውሕድ ህዝቢ እዩ ዘለዎ ምስ ፀጋታታ ከተወዳድሮ ከለካ ኣብ ደገ ባሕርያ በሎ ማዕድናታ በሎ መሬታ በሎ ኩሉ ነገሩ ምኻ ህዝቢ ኤርትራ ማዕረቲ መሬቱ ይኮነን ኣብ በዓል ኢትዮጵያ እቲ ህዝቢ እውን ኣዝዩ ብዙሕ እዩ መሬት ዝሕረስ ክትረክብ መዓት ህዝቢ ከተጥፍእ ክትክል ኣለካ ዳርጋ ተጨቃጭቁ ዝነብር እቲ ዝሕረስ መሬት ልዕሊ ዓቕሙ ህዝቢ ሒዙ ዘሎ ኮርስ እቲ ሰፊሕ መሬት የብሎምን ይብለኩም የለዎም ግን ህዝቢ ካብ ብዙሕ እዩ ሱዳን ኣዝዩ ስቡሕ መሬት ብዙሕ ፀጋታት ዘለዎ እዩ ህዝቢ ብዙሕ እንተለዎ እውን እቲ ህዝቢ ኣዝዩ ውሕድ ብመንፅር ናይቲ ሃገር ክትሪኦ ከለካ ስለዚ ቀርኒ ኣፍሪካ ናይ ብሓቂ ኣተኩሮ ዘለዎም እዩ ናብ ኤርትራ ዝጥመ ዘሎ ድማ ካብ ዜሮ ዝተበገሰ ይኮነን ስለዚ ፅቡቅ ጌርካ ዝተውዒልካ እንተሪኢካዮ ቀርኒ ኣፍሪካ ሓደ ካብቲ ፕሬዚደንት ኢሳያስ ብዙሕ ግዜ ህዝቢ ኤርትራ ክርድኦ ዘይከኣለ ኩሉ እንተደይበልኩ ብዙሕ ዘይርድኦ እዚ ዞባ እዚ ሰላም ክረክብ ክኽእል ኣለዎ ንዞባዊ ርግኣትን ሰላምን ክንሰርሕ ኣለና ክብል ከሎ ናብ ሓደ ዝኣቱ ፀላኢ ናብ ኩልካ ክኸይድ ዝደሊ ፀላኢ ከም ምዃኑ ምግንዛብ የድሊ ብፍላይ እስራኤል ኢልካ እንግሊዝ ኢልካ ፈረንሳይ ኢልካ ሕጂ ድማ ኢማራት ዝገብርዎ ዘለዎ ሓደ ዓይነት ኣጀንዳ እዩ ብኢትዮጵያ ዝበሃል ነቲ ሰንትራል መንግስቲ ብምሓዝ ነቲ ኢትዮጵያ ክትጠቅም ከም ዘለካ ናምሰልካ ንዕኡ ነቲ ጉልህ ነቲ ብዙሕ ህዝቢ ናቱ ነቲ እንታሽሙን ሒዝካ ነዘን ጎረባብቲ ሃገራት ብምልስካል ብምርማስ ፀጋታትን ንክጥቀም ዝግበር ዘሎ ጉያን ፀደፍደፍን ንነዊሕ እዋን ዝሰርሕሉ ስለዝኾነ ነዚ ኣስተውዒሉ ክሪኦ እቲ ሰብ ድማ ብትክክል ክቃለሶ ዘለዎ ኮይኑ ይስማዓና ስለዚ ሕጂ ነዚ ናይ ኢራን ጉዳይ ብተደጋጋሚ ክጥቀሙላ ነታ ናይ ኢራን ትበሃል ዘረባ ብልፅግና ማራይ ፑሽ ትገብራ ዘሎ ኣስተውዒልና ድማ ክንሪኣ ክንክእል ኣለና War, Iranian drones, Gulf money, and the performance of neutrality. On March 15, 2026, General Abdel Fattah al-Burhan ordered the arrest of one of his own most effective commanders, a man whose militia had been fighting alongside the Sudanese Armed Forces SAF against the Rapid Support Forces RSF for over 2 years. The charge pledging to send fighters to defend Tehran. The paradox could not be starker. The SAF depends on Iranian drones for its battlefield survival, yet its leader is now publicly purging ከም ትሪእዎ ዘለኹም ብተደጋጋሚ ነቲ ናይ ሰራዊት ሱዳን መንግስቲ ሱዳንን ሰራዊት ሱዳንን ብኣልቡርሃን ዝምራሕ ዘሎ ምስ ኢራን ይተሓሓዝ እዩ ብምባል ብተደጋጋሚ ናብ ኢራን ኣፀጋጊዖም ነቲ ናይ ኣሜሪካ እገዳ ነቲ ናይ ኢማራት ቶኪንግ ፖይንትስ ናይ ኢማራት ዘረባ ብተደጋጋሚ እናመረፁ እንታይ ገብሩ እዮም ዝፍትኑ ዘሎ ሰራዊት ናይ ሱዳን ግብረ ሽበራዊ ናይ ሞስሊም ብራደርሁድ ስለዝኾነ ናብ ግብረ ሽበራ ኣትዩ እገዳ ክወርዶ ኣለዎ ናብ ዝብል ዘረባ እዮም ክደፍኡ ዝፍትኑ ዘለው እዚ ድማ መርኣያ ናይቲ ክፍኣቶምን ተንኮሎምን ከም ዝኾነ እዩ ዝንገር ዘሎ ህዝቢ ሱዳን ኣብ ከመይ ዝበለ ፈተና ወዲቑላ ኣብ ዘሎ ልክዕ ማዕረ ኢማራት ናይ ኢማራት ፕሮፓጋንዳ እናገበሩ ዝገብርዎ ዘለው ኩነታት ንርኢ ኣለና ንሳቶም ሕጂ እንታይ በሃልቲ እዮም ግብፂ ሱዳን ኤርትራ ሰለስቲኦም ኣንፃርና ስለዝኾኑ ንሰለስቲኦም ምስ እስራኤል ኮይና ኢና ክምክቶም ንኽእል ዝብል ናራቲቭ እዮም ክጥቀሙ ዝፍትኑ ዘለው ብሓፈሻ እቲ ኩነታት ንሳቶም ዝመርፅዎ ዘለው እቲ ዝገደደ ፈተና ነቲ ሃገሮም ከምፃላ ዝኽእል እዩ ስለምንታይ ከም ንብል ኣለና ኣብ ናይ ቬትሮ ገዛ እዮም ዝቕመጡ ዘለው ኣብ ናይ ቬትሮ ገዛ እናተቐመጡ ከለዉ ንሕማቕ ናይ ጎረቤቶም ናይ ኩሎም ጎረባብቶም ሰላምን ርግኣትን ንኸይስኣን ይሰርሑ ኣለው ፅባሕ ንጎ እዚ ሕጂ ዝሰርሕዎ ዘለው ተገምጢሉ ክመፆም እዩ ኤግዛክት ንረይዎ ሰራዊት ናይ ኤርትራ እውን ምስ ኢራን ርክብ ዘለዎ እዩ ብምባል ነቲ ናይ ኤርትራ ሰራዊት ንሱዳን ዘሰልጥን ዘሎን ሱዳን ዝሕግዝ ዘሎን ድሓን ንስማዕ እዮም እንታይ ይብሉ ኣለው እዚኣቶም ብተንኮል ዝተመሉ ጽቡቕ ዝበሃል ዘይወጾም ግብረ እከዮ 747s landing at Massawa in Asmara, delivering disassembled UAVs and munitions that are then transited to Port Sudan. Eritrea's strategic location on the Red Sea provides a critical conduit for Iranian arms, allowing Tehran to supply the SAF without direct overflight to hostile airspaces. But the calculus of this cooperation shifted fundamentally with the escalation of እንታይ እዮም ዝብሉ ዘለው እተን ናይ ኢራን ድሮናት ምንታ ናብ ሱዳን ክኣትዋ ከለዋ መንገደን ከይስዕታ ወይ ገለመለ ትኺለን ናብ ኤርትራ ይኣትዋ እሞ ካብ ኤርትራ ድማ ተን ድሮናት ኣብኡ ተገጣጢመን ናበይ ይኸዳ ኣለዋ እዮም ዝብሉ ናብ ሱዳን ከይደን ነቲ ሞስሊም ብራደርሁድ ኣሜሪካ ክትብለሎም ዝደልዩ ዘለው ሰራዊት ሱዳን ምስ ኣኽዋን ሙስሊሚን ብሓደ ስለ ዝኾነ ኣብቲ ኩናት these people are morally corrupted ዝኾኑ እዮም ግብረ ሽበራ እንተሎ ቀዳሞት ናይ ግብረ ሽበራ ስፖንሰርስን ኣብኡ ትርከቡ ንስኻትኩም ኢኹም እንትርፎ ንህዝብኹም ምቕታልን ምጭፍጫፍን ካልእ ቁም ነገር ክትገብሩ ተራእይኹም ኣይትፈልጡን ኢኹም እንተቲ ናይ ኤርትራ ጉዳይ ዘርከበ እንዲ ናብ ሕማቕ ክወዛ ዝደሊ ዘሎ this is not going to happen ስለዚ ከም ትሪእዎ ዘለኹም ናይ ኢራን ሚሳይላት ኣብዚ ከባቢና መፅኡ ንቐርኒ ኣፍሪካ እውን ክርብሽ ዝብል
بكل ميدياتات ناتهم تمساسال زرباينا نسمع زلنا እዚህ አብዙን ከሰማው ተቆለዩ አሁን በኢትዮጵያ ላይም ጥላው እንዲያጠላ አድርጓል። ከዚህ ቀደም እንደ ሮይተርስ እና ስትራትፎርድ የመሳሰሉ ዓለም አቀፍ የዜና ምንጮች ኢትዮጵያ በቤንሻንጉል ጉሙዝ ክልል አሶሳ ከተማ 32 ኪሎ ሜትር ርቆ ግዙፍ የሰልጣኞች ካምፕ ተገንብቷል የሚለው ናሬቲቭ ይህ ከእውነት የራቀ ትረካ እንዲፈጠር የፈለጉበት ምክንያት ኢትዮጵያ በዚህ ጦርነት በስፋት እየተሳተፈች ነው የሚለውን ናሬቲቭ ወይም ተረክ ለመገንባት ስለሚፈልጉ ነው። ይህ ግን ከእውነት የራቀ እንደሆነና የኢትዮጵያን ብሔራዊ ጥቅም አደጋ ላይ ለመጣል በማሰብ የተደረገ መሆኑን እንዳለ የሚያስረዳ ነጥብ ሆኖ እናገኘዋለን። ይህ በሱዳን ምድር እየተካሄደ ያለው ጦርነት መልኩን እየቀየረ ነው ያለው። የቀድሞው የኦማር አልበሽር ስርዓት ቅሪቶችና ራሳቸውን የሀገር በመጥርበት በዚህ ወቅት ባፈቻ እንታይና ንርዘለና እዞም ሰባት ያቶም ዕላማናቶም ነቲ ጉዳይቲ ናብ ቀርና አፍሪካ አሰጋጊርካ ሽግር ንምፍጣር ነቲ ቀርና አፍሪካ ድማ ኣብ ክወፁ ዘይክል ደልሃመት ክእቱ ወይም ዝደልዩ ዘለው ታ ጎን ጎን ናይዚ ዝገብርዋ ዘለው ድማ እንታይ ትቅጽላላ እዚያ ንሪያ ዘለና ትቅጽላላ አባቴ ነው የምን ጊዜ ቁጭቱ ነው አሰብ ተመልሶ ሄጄ ቤቴን አይቸው ለኔ ሩቅ አይደለም ካርታ ምናምን አለ አባቴ ጋር። ስለዚህ አሁን ህጋዊ ወራሽ ነሽ እንግዲህ ስለኛና ስለ መካከለኛው ምስራቅ ስናስብ ስለኛና ስለ ታሪካችን ስለ ቅርሳችን ስለ ባህላችን ስናስብ በተለይ ደግሞ ከመካከለኛው ምስራቅ ለኛ መካከል እንደምታውቁት እንግዲህ ቀይ ባህር አለ ወደባችን አለና ከዛ ጋር በተገናኘ በርካታ ታሪኮች ይፈጠራሉ ከኋላ እስካሁን እስልምናና ክርስትና እንግዲህ ቀድሞ ወደኛም ሲመጡ አንድም ደግሞ አሰብን ማቀው በአባቴ ነው የምን ጊዜ ቁጭቱ ነው አሰብ ተመልሶ ሄጄ ቤቴን አይቸው ለኔ ሩቅ አይደለም ካርታ ምናምን አለ አባቴ ጋር። ስለዚህ አሁን ህጋዊ ወራሽ ነሽ እንግዲህ ስለኛና ስለ መካከለኛው ምስራቅ ሪዎም ዘለኹም ብዛዕባ አሰብ ወደብና ተዛረብ ዘላ ህጋዊት ወራሲት ያትብላላ እዚ ብኩል መንገዲ በመንገዲ ምስልምና ምስተ ሃይማኖት የተዓዝዎ በመንገዲቲ አነኳቲ ሃይማኖት ናይ ፕሮቴስታንት ዩ ክብለውን ቁርብ ዘሸግረን እንዲዩ ምክንያቱ እዚያቶም ነቲ ሃይማኖት ናብ ኣብዚ ስምዕዎም ዳሕን በዓልኩም ስምዑ። ዳላፋዲያስ እጃችሁ ከፍ አድርጉት። የኢትዮጵያ በሮች ይከፈታሉ፣ ወደቡ ይከፈታል። ሀያል ሆና የተፈጠረች አገር የለችም። አገር ሀያል ለመሆን ትፈጠራለች። ሀያል የሚባለው ትልቅ ሆና የተፈጠረች ሀገር የለችም። ትልቅ ለመሆን ነው ሀገሪቷ የምትፈጠረው። አሁን ትልቅ ከሚሆኑ ሀገር መካከል ኢትዮጵያ አንዱ ትሆናለች። ታምናላችሁ ወይ? እናንተ ነቢያቶች ናችሁ፣ አገልጋዮች፣ ሐዋርያቶች ናችሁ። ኢትዮጵያ ትልቅ ትሆናለች። ስለዚህ ኢትዮጵያ ዓባይ ድያ ክትከውን ንእሽተይ ክትከውን ንዓና ፀገማይ ምኾነን ነይሩ ይፍጠረልኩም ክንብሎም ምኻልና ነርና ግን ኩሉ እቲ ዝዛረብዎ ዘሎ ብዋጋ ናይ ዓድና ብምዃኑ እዩ። ስለዚ ባሕርናትና ብፍላይ እቲ ፕሮቴስታንት ዝበሃል ቤተክርስትያን ሓደ ካብቲ ቀንዲ መፃወቲ ኣጀንዳ ናይ ብልፅግና ኮይኑ ዘሎ እዩ። ንዑ ተጠቂሙ ድማ ኣብዚ እውን ረእይዋ ኣነስ ገሪምኒ ዘሎ እንታይ ዓይነት ሃገር እዩ እዚ እቶም ፓስተራት ኣብቲ ዓዲ ኣካል ናይቲ ፕሮፓጋንዳ ብምዃን ጥራይ ደይኮነስ እቲ ሰራዊት ናይቲ ሃገር ንዓታቶም ክዕጅብ እዩ ዝውዕል ዘሎ። እዚ ድማ ኢትዮጵያ ሲ ኖርማሊ ክርስቲያናዊት ሃገር እያ ክብልዋ ከለዉ ኦርቶዶክሳዊት ሃገር እያ ነይራ። እስላማዊት ሃገር እያ እንተልካ ድማ እስላምን ኣብ ክርስትና ድማ ኦርቶዶክስን ኣብ ኢትዮጵያ ዓቢ ቦታ ክህልዎም እዩ ዝግባእ። ብልፅግና ግን ነቲ ፕሮቴስታንት ፀሊአ ይኮንኩን ነቶም ፓስተራት ትሪእዎ ኣለኹም እዚ እቲ ሰራዊት ናይቲ ሃገር ቀዳማይ ነገር ናይ ኣምላኽ ልኡኽሲ እንታይ ቦዲጋርድ የድልዮ ክሳዕ ክንደይ ፌክ ምዃኑን ሓሰውቲ ምዃኖም በዚኻ ትፈልጥ። እዚ እጂ ኣብ ብዙሕ ቦታ ንሪኦ ዘለና ኢና ነቲ ብተደጋጋሚ ናይ ኦርቶዶክስ ቤተክርስትያናት ሓደጋ ይወርዶ ኣሎ፣ ተኸተልቲ እምነት ኦርቶዶክስ ፀገም ይመፆም ኣሎ ክበሃል ከሎ ብግምጣሉ ነቲ ኣብ ደቡብ ናይ ኢትዮጵያ ዘሎ ነቲ ናይ ኣቢ ቤተክርስትያናት ድማ ብፍሉይ ክንክን ዝገብር ዘሎ ብልፅግና እቶም ፋኖ እቶም ናይ ኣምሓራ ህዝቢ ብተደጋጋሚ ቁጥዕናቶም ክገልፁ ኢና ንሰምዕ ዘለና። እዚ ከም ዝደለየ ክኸውን ይኽእል እዩ። እታ ኣጀንዳ ናይ ባሕሪ ትብል ዘላ ግን ብተደጋጋሚ እንታይ ይገብርዋ ከም ዘለዎ ክንግንዘብ ክንክል ኣለና። ነዛ ናይ ባሕሪ ትብል ዘረባ ቀፃልዮም ክጥቀሙላ ዝፍትኑ ዘለው ህዝቢ ኤርትራ ድማ ብዝለዓለ ንቕሓት ብምስትውዓል ክንከታተሎ ዘለና ኣጀንዳ እንተሎ ኮይኑ እዚ ኣጀንዳ እዚ ሶ ኢት ኢዝ ኖት ጎና ቢ አን ኢዚ ታስክ ካብዚያ ናይ ባሕሪ ዝብሉ ክዕርፉና ከም ዘይኮኑ ፅቡቅ ጌርና ከነስተውዕል ክንክእል ኣለና። ንሕና ድማ ዕላምኦም ካብቲ ወሪድዎም ዘሎ ሽግር ንመውፅኢ ዝጥቀሙላ እዮም። ና ካብኡ ውፅእ ኢልና ሓንቲ ብዛዕባ እዚ ናይ ባሕሪ ለንቀነ ምናልባት ካብ ቀደም ይፀልኣና ይኽእሉ እዮም ግን ቤላ ገይሩ እንድዩ ፀፊዕዎም ዘሎ ኣብዚያ እስከስምዕዎ ድሃ አገር ራሷ በቋፍ ውስጥ ያለች ሄዳ ኤርትራያን ተቆጣጥራ እንዴት አይነት ዓለም አቀፍ እውቅና ነው ሊገኝ የሚችለው?
አንደኛ አይገኝም። ከጅምሩም በኃይል በዛ ደረጃ ጥቅምን ለማስከበር ተብሎ በሚከፈት ጦርነት ተቆጣጥራ እኔ 2 ሳምንትም 3 ሳምንትም አካባቢውን በሰላም ማስተዳደርና በባህር በሩ መጠቀምም አትችልም። አሁን ያለው የኃይል ሁኔታ ያን የሚፈቅድም ማለት ነው። እና ከብዙ አቅጣጫ ከውስጣዊ አቅማችንም አንፃር ካየኸው፣ ከቅደም ተከተልም አንፃር ካየኸው፣ ከዓለም አቀፍ ተቀባይነትም አንፃር ካየኸው በምንም መመዘኛ ይሄ የማያዋጣ ፕሮጀክት ነው። እውነቱን ልንገርህ፣ ይሄ መንግስት ከምንም ነገር በላይ ለራሱ የስልጣን የበላይነት በጣም የሚጨነቅ መንግስት ነው። እውነቱን ለመናገር አገሬ ስለሚጎዳ ነው እንጂ ይህን ጦርነት አሁን አሰብን በጉልበት ይይዛለሁ ብሎ በዛ ደረጃ ጦርነት ቢያስነሳ ከምንም ነገር በላይ የራሱን እድሜ ነው የሚያሳጥረው። እንታይ ዝብል ዘሎ ልደቱ ኣብቲ ገባሕሪ ዝብል ብልፅግና ዝኽተሎ ዘሎ ድኻ ሃገር ኣብ ቅልውላው ዘሎ ሃገር ዓሰብ ክቋፃፀር እየ ዝብል ዘሎ ቤናይ ሓይሊ ክገብሮ ዝኽእል ቤናይ ዓቕምኻ ኢኻ ክትገብሮ እንተገበርከ ኣይናይ ሕጋዊ ወይ ድጋፍ ኢኻ ክትረኽበሉ ይብል ኣሎ። ሱስ ክድግፍዎ ዝኽእሉ ከም ዘለዎ ፍሉጥ ይፈረስ ስለ ዝኾነ ብሓፈሻ ግን ብልፅግና ኩሉ ዝገብሮን ዝዛረቦን ልዕሊ ማንም ዘገድሶን ኣቢ ሓንቲ ነገር እያ ዕድመ ስልጣኑ ተገድሶ እያ። ስልጣኑ ነዊሕ ክትቅፅለሉ እታ ቤተ መንግስቲ ክነብረላን ንጉስ ክኾነላን እዩ ዝሓስብ። እዚ ዝገብሮ ዘሎ መንገዲ ግን ዕድመ ስልጣኑ ዝሕፅር እዩ። ኣይደኖ ስለምንታይ ይገብረሎ እንድሕር ኢልኩም ኣብይ ኣሕመድ ዝውስኖ ዘሎ ፀገማት ዕድመ ስልጣኑ ዝሕፅር ምዃኑ ይፈልጥ እዩ፣ ዓሻ ኣይኮነን። ስለምንታይ ይገብረሎ እንድሕር ኢልኩም ግን በፍንጫ ምክንያቱ ንዑ በፍንጫ ዘገብር ዘሎ ሓይሊ ስለ ዘሎ እዩ። ኣቢ እምቢ ክብል ኣብ ዘይክእለሉ ደረጃ በፂሑ ስለ ዘሎ እዩ። he has no option ኣማራፂ ዝበሃል የለን። ስለምንታይ እታ እምቢ ክብለላ ዝኽእል ዝነበረ ግዜ ሓሊፋ እያ። there's no way ሕጂ እምቢ ክብለሉ ዝኽእል ተወዲያ እያ ታገየ ነዊሕ እዋን ተፃዊትላ እዩ፣ በሊዕዩ ሰትዩ ዓንዲርዩ። ሕጂ ኢማራት ሽግር ወሪድዋ ስለ ዘሎ ኪድ እተዋ ጥራያ ክትብሎ ትኽእል፣ ካልእ ኣማራፂ የብልካን። ኪድ እተዋ ንሕና ኣብ ሽግር ወዲቕና ኣለና ናይ ዝበላዕካያን ሰተኸያን ኣለካ ኪድ ጉሰማ ወላ ክርትም የብሉኻ ኪድ ጥራዮም ክብልዎ ዝኽእሉ። ስለዚ ኤርትራ ፀላእቲ ናታ ኣብ ሕማቕ ደረጃ ከለዉ እዮም ሕማቕ ውሳነ ዝውስኑ ንኤርትራ ድማ እቲ ዝበለፀ ይከውን ዝኽእል። ናው ሓንቲ ነገር ከስማዓኩም እየ this is going to be very very interesting already ስምዕዎም እዛ ፅምዶ ትበሃል ክሳዕ ክንደይ ኣባህሪራቶም ኣላ። ህዝብ ጋራ የትግራይ ህዝብና የኤርትራ ህዝብ የጋራ የሆነ ብዙ ነገሮች አሉት። አሉት። ኤርትራ እኮ ትናንትና ኢትዮጵያ የነበረው ህዝብ እኮ ነው። ማንም ምክድ አይደለም። የትግራይ ህዝብ ጋር ብቻም አይደለም ከቃሪ ኢትዮጵያ ህዝብ ጋር የበለጠ ከትግራይ ጋራ ስለሚዋሰን አንድ ቋንቋ መናገር አለ። የጋራ ተመሳሳይ ሃይማኖቶችን ዲማፖና መልካችንም ጭምር አንድ በአብዛኛው ማለት ነው። አንማ ተናማሲኑ ጋር ሕጂ እንታይ ዝብል ዘሎ ኤርትራውያን ተጋሩን ኣብ ብዙሕ ነገር ብሓደ ዘራኽቦም ነገር ኣሎ። ባህል ኣለዎም ገለ ኣለዎም ክትብል ትኽእል ኢኻ ይብላ ኣሎ። እዚ ዳሞ እኮ ሓደ ሃገር እውን ነበርና ብላብላ ታፀገም ሕጂ እቲ ዘለና ሕውነት ወይ ምስ ተጋሩ ክንገብሮ ንኽእል ኣይኮነን። ኣበይ ፀገሞም ሕጂ ረይዋ ሓቆም እዮም ካ ክስንብዱ አሉ ማለት ነው። ይህን እኮ ታደረጉና እኛ አንድ ነን አሉ። እነሱ ግን ያሉት ከኢትዮጵያ ህዝብ ጋር አይደለም እያሉ ያሉት እኔ ከኢትዮጵያ ህዝብ ጋር ነው ነጥሎ ከትግራይ ህዝብ ጋር የጋራ ባህል ቋንቋ የሚያገናኘን አለን፣ ከዛም ያለፈ ዝምድና ያጣብቀናል አሉ። ስለዚህ ክሌም እያደረጉ ነው። ኢሬንቲዝም የሚባሉ ነገር እያደረጉ ነው። ክሌም እዛ ጋር አንድ ነን እኛ የሚለውን ነገር እያመጡ ነው ያሉት። ፖለቲካሊ ደግሞ ምንድነው ያመጡት? የጋራ ትዝታ ያለን ህዝቦች ነን። ትግል በአንድ ግንባር ተሰልፈን በአንድ ጉድጓድ ውስጥ ኤርትራና የትግራይ ልጆች ሞተዋል፣ ተቀብረዋል። እሱ ነው የጋራ አቺቭመንት፣ የጋራ ትውስታ አለን። ደርግ የሚባለውን ጨቋኝ ስርዓት ተጨቆነ ሁለታችን ተጨቆነ ነው ያሉት። ይህን ጨቋኝ ስርዓት ከራሳችን ላይ ለመገርሰስ አብረን በጋራ አንድ ጉድጓድ ውስጥ ተቀብረናል። ሕጂ ተረዲዎም ኣሎ። the situation is very clear። ስለምንታይ ኤርትራውያን ሓደ ባህል ኤርትራን ተጋሩን ሓደ ባህል ኣለና፣ ዘቀራርብ ኣለና፣ ታሪክ ገለ ኣለና። ጥራይ ደይኮነ ኪኑ ዝሓለፈ ነዊሕ ታሪክ ከም ዘለዎም ይፈልጡ እዮም። ብሓደ ተቃሊስና ነጥበ መቐይሮ ናይ ቀርኒ ኣፍሪቃ ዝገበርና ኢና ዝብል እምነት ኣለዎም። ስለዚ እንታይ ይብሉ ኣለዉ? ሕጂ ድማ ንክልተና ሓደ ዓይነት ፈተና ገጢምና ስለ ዘሎ ሓቢርና ሓበራዊ ፀላኢና ከነወግድ ኢና ይብሉ ኣለዉ። ኦቦይ ጥቃስ ለይቲ የብሎምን እዚኦም ሻዕብያን ተጋሩን ከም እንድሕር ኢሎም ዳሞ እንታይ ኣማራፂ ኣለኩም? ብልፅግና መሊሱ ተስፋ ንቆርፅ ዝገብሮ ዘሎ ድማ ከርየኩም። ተስፋ ንቆርፅ ነቲ ዘለዎ መሊሱ
عد مسلطانو كسع كندي حدقا وريدو خم زلو نكردوم زاكل زيات راي لي نزيان تريوم مكسم بليو برمالتي بسفيحو تهزبي همتانات مال رنا يادراش ملينا كابتو نام حرا خليلو ونمتينا كايرترا ونمتينا عوي مدرخ نفطرلو معلت كيليو مالتي اذا مجمريا معلتي همزيلو تسبت سواسيو حساو ككافل كله ግን بتعم دسلو مو كقصلو يقبع اتو مز مدرخ زل زجاجخمون نقصلو استيمنا نقصلو او زمتيم كتحاوروا لخلو بزي زوازي درجه مالت بيانس زوازي مس بتግራይ ደረጃ بزጫፍ እዚ مس عفار خونه مس امحራ خلل لقانه ከባቢዩ ስለዚ ጎራውትና ኩሎም ምሳና ፒስ ሰላም ክኾኑ ክኽእል ነዎም ኣብዚ ነገር ዝሓቢርና እንድሕር ሰሪሕና ያው ትጽምዶ ትርጉም እሱ ስለልኾነ ማለት እዩ ስለዚ ኣብ ሓደ ነገራት ይኸልዕል ደለኒ ይኻነ እዚ ሓደ ካብቲ ነቲ ሓራ መሬት ተባሂሉ ንብልጽግና ንተጋሩ ጻድቃንን ረዳን ንተጋሩ ፋዕፋዕ ኣቢሎም መንእሰይ ናይቲ ሓይልታት ምክልኻል ናይ ትግራይ TDF ማለት እዩ ናብ ብልጽግና ምፅኦም በቲ ሰራዊት እትገይሮም ነቲ ህወሓትን ህዝቢ ትግራይን ሓንሳብን ሓዋሩን ከምበርክኾ ዝሓሰቡ ኣብቲ ቅድሚት ድማ ንበዓሊዛ ሰሊፎም እዮም ነቶም ሰራዊት ፋሕ ከብሎም ፈቲኖም እንደምንታይ ከም ዝወደቁ ፕሮፓጋንዳ ናይ ብልጽግናን ኣዳኸርቱ በዓል ጻድቃንን ረዳን እንደምንታይ ከም ዝወደቀ ሉክ አት ዲስ ያንግ ማን ገንዘብ ዝያዳ ኣበይ ክኸፈል ዝኽእል እዚ ፍሉጥ እዩ ብልጽግና ይከፍሎ ዝኽእል ህወሓት ክኸፍሎ ይከኒ ቤት ትምህርትታት ክኸፍል ኣይከኣልን ኣሎ ትግራይ ሲ ችግር ብዙሕ ያጋጢሞም ዘሎ ትግራይ ቅድሚ 2 ዓመት ጽቡቕ ነይሮም ሕጂ ግን ኩሉ ነገር ይተዓጽዎም ዘሎ ቤት ትምህርታቶም ተጠው ክብል ሕክምናታቶም ተጠው ክብል ፈተና ይመጽዎም ዘሎ ባይ ዘ ወይ listen to this one ስለምታይ ነግረኩም ኣለኹ ተጋሩሲ ክንድምንታይ ተጸገም ስለ ተረዳኦም እዮም ዝእከቡ ዘለዎም በር ሽግርናቶም ኣመና እና በኣሰ ይኸይድ ከም ዘሎ ከሪየኩም ስለ ዘለኹ ሮዘስ ክልተ ሰላማዊ ሰልፊ ከሪየኩም ሓደ እዚ ኣብዚ ስምዑ ላይ 1,300 IDPs reported dead in Tigray camps amid worsening crisis. More than 1,300 internally displaced people have died in camps across Tigray over the past 3 years, according to a regional official. Gebrselassie Taraga told AFP that at least 1,000 እንታይ ዝብል ዘሎ ክልተ ሰለስተ ነገራት ከሪየኩም ተጋሩ ክንምንታይ ከቢድ ፈተና ገጢሞም ከም ዘሎ ንምግማት የጽበኩም ዘሎ ከባቢ 1300 ዝኾኑ ዲስፕሌይስድ ኮይኖም ዘለው ኣብ ትግራይ ኣብ ካምፕታት ዘለው ሰባት ከም ዝሞቱ ብምንታይ ብጥሜት ስለዚ ብጥሜት ክሳብ ዝሞቱ ይፈሪድዎም ዘሎ ብልጽግና ነዚ ሸለሊልካ ክትሓልፎ ትኽእል ወይ እውን ረሲዕካዮ ክትሓልፍ ትኽእል ኣይኮነን ሓደ በሉ ካልኣይ ኣብ ቤት ትምህርትታት ባጀት ዝበሃል ጠጠው ኢሉ ከም ዘሎን ሰላማዊ ሰልፊ ካብ ቤት ትምህርትታት ዝግበር ዘሎ ረዩ ብሰንኪ ጀኖሳይዳዊ ኩናት ዝዓነወ መሰረተ ልምዓት ኣብ ክንዲ ምሕዋይ ድሕሪ ስምምዕ ፕሪቶርያ እውን እንተኾነ ተጠናኺሩ እናቐጸለ እዩ ዘሎ ህፃናት ትግራይ ካብ ማኣዲ ትምህርቲ ወፃኢ ንኸይኾኑ መምሃራን እውን ማሕበራውን ቁጠባውን ስነልቦናውን ካልኦት ማሰይቲ ንኸይቃልዑ መንግስቲ ፌደራል እቲ ከልኪልዎ ዘሎ ባጀት ብህጡፅ ክልእኽዮም ዝላበው ዘሎ ካብ ዕለት ናብ ዕለት ናብርኡ ክመርሐሎ ዘይኽእል ደረጃ ይበፅሑ ዘሎ ብፍላይ ድማ መንግስቲ ሰራሕተኛ ታደሞስ ወሃብ ካብ ኢድና ኣፍያ መምሃር ዓለም ለኸ ስምምዕነት እዩ ሓደ ህፃን ክመሃር ኣለዎ ክመሃር ተኮይንካ ያው እቲ መምህር እውን ትግቡእ ረኺቡ ህፃናት ክመሃር እንድሕር ኮይኖም ናይ ግድን ትሕዚ ይበፅሑ ዘሎ ኩነታት ኣብ ከይዲ ምምሃር ምስትምሃር ዓብዪ ዕንቅፋት ፈጢሩ እዩ ቶም ዳሕርዎ ወለዶ ነቲ ዓዲ ሕጂ እንታይ ኢና ንርኢ ዘለና ክንድምንታይ ነቲ መናብሮ ናይቲ ህዝቢ ኣበላሽዎ ከም ዘሎ ኢና ንርኢ ዘለና እዚ ኸዓ ኣብይ ኣሕመድ ነተጋሩ ንምንብርካኽ ኩሉ ዓይነት ፀገም እዩ ዝገብር ዘሎ ስለዚ እቲ ሕንፍሽፍሽ ከምቲ ንሱ ዝደልዮ እንተዝኸውን ነይሩ እቲ ሕንፍሽፍሽ ሎሚ ዝያዳ ክህሉ ምተገበአ ኣብይ ኣሕመድ ክሳዕ ክንደይ ነገር ፋሒልዎ ከም ዘሎ በዚኻ ትርኢ ስለምንታይ ተጋሩ ከም ሎሚ ሽግር ገጢሞም የለን ግን ከመይ ኢሎም ድማ ኣብቲ ዕላማ ናይቲ ትግራይ ይእከቡ ኣለዉ ድማ ንብልጽግና ሓደ ካብቲ ተስፋ ከውርፆ ዝኽእል እዩ listen to this one ስለዚ መንግስቲ ኤርትራ ልዕሊ ህዝቢ ትግራይ ልዕሊ ትግራይ ዘሎ ይሰርሐሉ ዘሎ ሓንቲ ርግፀ ያ ኮይነ ዛራ ሻዕብያ መንግስቲ ኤርትራ ኣብ ታሪኹ ዋላ ዕጥቂ ቃልሱ ገይርዎ ዘይፈልጥ ንትግራይ ይገብረሉ እንታይ ገይሩ ኣብ መዓልቲ ነገር ዋይ ጠያዎም ነቶም ደቅኹም ዋይ ኣብዚ ኩልኹም ሓደ ሓደ እኒአኩም እንዲኦም እንደ ሃዝና ግዛዕ ሒዝካ ነርካ ሃዝና ስታይ ነይርዎ ግዛዕልኩም ድሕተትዎ ዋ ካሊእ ደግረፍዎ
احنا حتى قاعدين كلنا اكلنا ورقلنا حفتلنا سلطلنا عالم ترفنا وازي اغيرنا مدحنت كايناتو تتكوس كايناتو نكو حصركم كو يدنا دلو بعال حصير بزي ابو قب حصيرس كما اخ غبر ابزانا انبسا كو يدنا دلو محمد تسمع حدا ازي حيزو قالت حدا ازي حيزو من اواو دسالي ناو تادسه برونتن تسنن كوينم ندغرغس كوينم بحرك 10 كوينم كوي مريحون واتوق وقع هذا العلش كيلومتر سو كوينم يمرحون كوين على دلنا نزي زقاوم سيطان ديطعي كم تري ودلهم سراويتنا إرترا كجلس بزي كل منجدي صبوا جيرو يحجزنا اللي يبلو صبوا مغنياتو صمدنا عنا وسان النجاريو بلتقنا نايت فاتو مود أتابع حسلا زلوا حما فتنا خجبر كم زغل سلنا رزلنا ناي بحكي أتصمدو أبايتا وتصيت يمتص خمزلو أبايتا زر نجار زجبت نجار وتصيت يمتص خمزلو بزينا نرزلنا and this is very interesting أجي ناي بحكي كم حجي دنجرجر زبالة أكايدا نيرون تيلا ناي صمدو now it's becoming very clean نصور زخونة صروي زخونة أكايدا هنا نرزلنا حركة أبو يجي كريكم تزربا أبصبغ متكلاتون أبصبغ زخونة مرة استمسرته بمخانون يوم سهاجرنا إرتراق حدوق يوم ويك أي بحر حدوق يوم يكون نزوزله عقم خصوصا خلوا يقرفوه فتيوم ديم قدي فما فتيوم يكونوا قدي فما نتقرأي زي حازت إثيوبيا تواجه أيتفلتن نتقرأي زي حازت إثيوبيا تواجه أشني فايتفلتن نتقرأي بلعاء تقرأي ناس النتاي بتول الوان دحر حزي إثيوبيا يعني إرتراق تبلع يزول الأمنة يبلين يترفد تقرأين إرتران بحد حبيرا مكيتا إرترا بينا تقرأي زي ولو إثيوبيا انت زغدا نايبو سورو قمل جيرا أفراريسات فرخ زبل مالتي نايبو سورو قمل كت قبرانير أو شو عتو شو منتخد مقلع إرتران بر تخيل أي أخت وصل الله يكون نزوزله نايب إرترا أتي يوم سهاجرنة إرترا حدوق يوم ويك أي بحر حدوق يوم يكون نزوزله عقم خصوص زاد رياض لنا تاقول داي هايلي يكون كالوت كلاتهم نايب حكي تجارو أبز حلفه صمدا كاد جمر بوق كابز وج ميبي عمد يرهي اللخون كم زنا يحجي درجة عينات نصور النت مردعتا أقاتي ميفلتني صمدا دم يلاينا نجزيو شجر سلزقات منا زي كونس نحوارو زي نايكرنا أفريقيا أبز حلفون ريناينا تصمدو من السودان والمستحوسة زلا على كونفيدنس كم زفترنا نجيرنا تزاريبنا لنا سلزي أبز وانزي اتصمدو زبال نايب حكي نخلنا مفتوح كون النازغل نخل حزبي تسفا كون زغل قداي كون كم زغل نرزلنا هذه حنسا بن حوارون ناي تግራይ نا ኤርትራን ትራዲ ኮነስ እንኮላይ ናይ ሱዳን ሓዊስካ እዚ ጽምደዚ ስትራቴጂካዊ ንሓዋሩ ዝቕጽል እዩ እዚኦም ህዝብታት እዚኣቶም መጻወቲ ናይ ኩላቶም ብዝተፈላለየ አጀንዳ እናመፁ ዝፃወትሉ ዝነበሩ ክኾኑ የብሎምን ኣምሓራ እውን ተተሓዊስዎ this is going to be a very very interesting ንሕና ድማ መፍትሒ ናይ ህዝቢ 10 ግዜ ነቲ ዞባቲ ዘርከበ ፀላኢ እናመፀ ሕምስምስ ከብሎ ይኮነን እዚ ከምዛ ትሪእዎ ዘለኹም ትግራይ ኤርትራ ሱዳን ከምኡ ድማ ኣምሓራ እንድሕር ወሲኽካ ኣላ እዚኣቶም እዮም ቶም ንሓዋሩ ምሳና ዓፋርካ ወሲኽካ እዚኣቶም እዮም ቶም ንዓና ውሕስነት ክቡና ዝኽእሉ 4 ኪሎ ዘሎ ስርዓት ጥራይ ኣይኮነን ቶም ህዝብን ቶም ኣከባብን ምሳና ዘለው ቀጥታ ምሳና ዝራኸቡ ምሳቶም እንፈጥሮ ዝምድና እዩ እቲ ዝያዳ ሓጎስን ሰላምን ከምፃልና ዝኽእል እዚኣ ብምግጣማ ድማ ማንም ክሕጎስ ይግብኦ ገለ ምናልባት ኣብ ገለ ከም መስሓቂ ጌርኩም ክትወስድዎ እስከዚያ ስምዑለይ ትግራይ እምነት ናይ ትግራይ ልሂቃን በይና ይኮነ ትናትፊያቶ ተሓጋገዝቲ ነይሮም ከምዚ ሕጂ ኢሳያስ ዓዲ ከጥፍእ ኮነ ተሓጋገዝቲ ዘለዉ ኣሽማቶም ኣይገልፀልካን ምስ የወዲት ሽሞም ፈልጥዮም ባዕሎም የወዲት ጉዲት ዓዲ ከጥፍእ ከላ ደቂ ዓዲ ምስኣ ነይሮም ግርም ክትገብር ዘለካ ዝብሉ ግርም ክትገብር ዘለካ ኢሳያስ ዝብሉ ደቂ ዓዲ ከኣለዉ ትግራይ ክትሪኦም ትኽእል ኢኻ ፖለቲከኛታት ክትሪኦም ትኽእል ኢኻ ክሳብ መዓስ ትግራይ ስጋ ትብተን በቃ ሽዑ ትግራይ ዝበሃላ ይዝክርዋ ዕላሞም ሃሪሞም ኣለዉ ሸይጣን ናይ ምጥርናፍ ዕላማ የብሉ ሸይጣን ዓዲ ናይ ምቕናዕ ዕላማ የብሉ ሸይጣን ኣብ ምችዋል በነፊት ኣይኣምንን እዩ ክገዝኣካ ጥራይ ዝደሊ እሙርኻ ክቆፃፀሮ ጥራይ ዝደሊ ልቦናኻ ክቆፃፀሮ ጥራይ ዝደሊ ሸይጣን
شعبيا خاخو قاصر كايز دلي وين زبال ورنا كمصن كم تري وزلهم أنا كوانتا خويني ولا تغلا لا فيديوهات كاب زيرنا وحندي غيرن ايرا نزيا دستددو لاي كن قريب مني زلو انتاي زبل زلو تግራይ ትዕወት ዝብል ዝነበረት ኣቢ ዕወት እንዲቀይር ዘሎ ብልጽግና ይዕወት ስለ ዝኾነ እቲ ኣብ ሰሜን ዝግበር ዘሎ እዚ ህዝቢ ብሰለስቲ ወገን ኣብ ሓቀኛ ባንዴራታት ዝተመስረተ ሰለስቲ ህዝቢ በባንዴሩ ሒዙ ሃገራዊ መዝሙሩ ትግራይ እውን ህዝባዊ መዝሙሮም ዝዝምሩሉ ዘሎ መድረክ ስለተፈጠረ ብልጽግና ድማ ዕርበታ ስለ ዝኣኸለ ኣብያት ገይሮም ኣለዉ ተጋሩ ግን ጽቡቅ ገይሮም እዮም ዘረድዎም ዘለዉ سئلنا كنصبيو አይግባል انتس مس شعبه انتس مس البرهان انتس مس حميدتي مس ሆነ انتس مس ኢራም انتس مس ኳታር ኮይንካ ምምካት መሰልካ እዩ ግዴታ ውን እዩ ኣብ ስልጣን ዘሎ ኣብ ትግራይ ሓይሊ ግዴቱ እውን እዩ ንሱን ተዘይገይሮም ያነ ዝቃወም ንሱን ተዘይገይሮም በዘይ ምግባሮም ብዙሕ ግዜ ከውን ዝግበኦ ምስ ግብጽ ክተሓባበሩ ነይሩዎም የላ ገይሮም እዝኖም ደጊፎም የስምዕዎም ኣለው ትግራይ ትዕወት ዝብሉ ዝነበሩ نتجارو بجاجيروم كورشا سلطان محاس كم زنبره كم معلتنا معلت نصر كوينلو زانتهم دما قسنا بلنا حاسس زخيد زلو زانتاين انري نغلصنا بيرترا غزنا let's go نويح تبعي زخب شوالن مسي مزحتنا بلنا خب شوالن نروي دنمارك جيرمن كلاتنا نمسينا عبزي تاكينا محاس علينا ندلو سبحانه أنا مسحمر بيت بهما شوالن قامتا الجيرا عيت عمتي صوت الله فتلاما بالقرب بجزيت لكايو من كم درانيو صبوغة لامنا لنا وشتا قد مصو حبد وصح قد مصو صبوغة لامينات سوامينا تلالينا صبوغة ندالنا عبد رجع تريم الله بعد موروكو بعد السنغال ولا وانش عالم كما يكون دخولوا ولا وزع علمون افريقيا هاي بوليس حاجه كما يكون نص كاتات اللي دولو حاجه كان احنا يرتا او مستضعفنا خاني صبو نحقص كم زي ودلهم حجي مجمعتنا دلنا كن كلاتنا دلنا بعد كم دلنا كلاتنا نفلتنا على لسان ريخا عبد رجع دلو حجي كلاتنا بحسن نحر تريو زلهم تسفال دتكي بحال اب سويدن اب صبغت كلب اب حيال كلب دصاوت اي بحكي تسفا زلو منسي تسفا زلو تراي كونس كوين تريف دغه وليدهم زعبيو مين ان بلم زلنا كن تريو زلو منفسو اب يرترا زلو سبيو جيوغرافي كلاب كاد بوتا قمت قديو زربو لبونو everything ناتو pure لكابير ترا كم زمصي سلازي ብዙሓት ሰባት ነዚ ዘረባዚ ክሰምዑ ከለኹም ነታ ጋንታ ክሰምዑ ክትሪኡ ከለኹም ንብዙሓት ሰባት ንብዓት ክመፀና ከም ዝኽእል ይፈልጥ እየ ምክንያቱ ኩዕሶ እግሪ ክሳዕ ክንደይ ኣብ ሕብረተሰብ ናይ ኤርትራ ቦታ ከም ዘለዎ ንፈልጥ ኢና እቲ ዘለዎ ናይቲ ኩዕሶ እግሪ ዘለና ፅምዓትን ፍቕርን ኣብ ግምት ኢቲኻ ድማ ናይ ብሓቂ ሃገራዊት ጋንታና ብከምዚኦም ዓይነት ውልዶ መንእሰያት ማእከላይ ዕድመ ናይ እዚኣቶም ያሬድ ተስፋይ ኣብ أبيكس تمام مشيت كزارب كله كزارب النامتي انتهي النيرو أكلا عندما كاب 20 كنت 19 سنة يوم أزيوم نعشتيوم تجي نزع عمت زيام وهادت رايم كنت كم باي ذا واي بزحات بزعبا إيرترا زارب وزر له خص معكم أبزي انتهي لهم بوستي قبل له حجرات جانتا إيرترا أزيا أجدا ست جانتا كتنا عاوز جباي كونتن دحر عصرت تشعت عمتنا بناي على مستيج مسألة رايدة كونس تاريخ كتر تدخل جانتا يوم زبل وازر له نغتسل اتزانتاناتهم كبافو نسمع اليوم بحنسا نحر تاخيرنا بحنسا علما نحر نقول ابزي ابو زمن صوت كراقب له ابزي ابو كتب زبر بدينا لازم مالتي ابزي كان مسؤول مسؤول نقول لهم اكلات ناي كوميشن ባህል ስፖርትን ህውትን ዝገብሩ መስመደ ከም ድማ ኣባላት ሃገር ፌደሬሽን ኩዕሶ ብኤርትራ بدينا لازم مالتي እቲ ዝነበረ ምድላዋት ባሕፂሩ ካብ ዋንጫ አፍሪካ ወይ ነፃሪ ዋንጫ አፍሪካ በሓፈሻ ነዊሕ በኺርና ፀኒሕና ሕጂ ግን እቲ ልካ ግዜ ኢልና ስለንኣምን ብኡ መደካ ተሳትፎ ክህልወና ክኽእል ኣለዎ ኢልና ወሲና ናብዚ ደረጃ በፂሕና ናብዚ ንክንበፅሕ ግን ብክልተ ነገድ ኢና ሒዝና ማለት እዩ ኣብ ውሽጣዊ ንሕና ኣብ ውሽጢ ሃገር እንታይ ዓቕሚ ኣለና ኣብ ደገ ኸ እንታይ ዓቕሚ ኣለና ብዝብል ነዊሕ ዝርብ ምውሳድ ኣብ ክልቲኡ ዓቕሚ ከም ዘለና ዓሊና ስለዚ ንክልቲኡ ነቲ ናይ ውሽጢ ዘሎ ዓቕምን ናይ ደገ ዘሎ ዓቕምን ምስቶም ኣብ ደገ ኮይኖም ዝተሓባበሩና ኣካላት ምኩስ እናገበርና ነዊሕ ግዜ ዝወሰደ መስርሕ ኬድና ድሌት ሃገራዊት ጋንታ ማለት ካብ ውሽጥን ካብ ደገን ከም ትህልወና ጌርና ኣበይ ናይ ሃሎ
ዘለዎ ከዓ ክውሰብ ዘሎ ሓፀር እኳ እንተኾነ እቲ ጋንታ ግን ውዒላ ሓዲራ ኣብ መፃኢ ሓያል ጋንታ ክኸውን ምዃኑ ብዙሕ ኣነ ጥርጥር እውን የብለይ ናይ ትሕቲ 15 ወይ ከዓ መብዛሕትኡ ግዜ ብናይ ስኩል ፉትቦል ዝፍለጥ ናይ ትሕቲ 17 ናይ ትሕቲ 20 ከምኡ ድማ ናይ ትሕቲ 23 ከምኡ እዛ ዓባይ ሃገራዊት ጋንታ እናብልና ንኩለን ኣብ ዝሓፀረ ናይ 4 ዓመት መደብ ክንሰርሐን ኢና ማለት እዩ ብዙሕ ደብል ነገር የብለን ኣብ ዝሓፀረ እዋን ናይ ትሕቲ 17 ሰሪሕና ናይ ምሕዝነት ክንገብረላ እቲ መደብና ማለት እዩ እታ ዓባይ ሃገራዊት ጋንታ እዛ ጀሚራ ዘላ ድማ ኣብ ተፈላለየ መደባት ከም ትሳተፍ ኣብ ተፈላለየ ውድድራት ከም ተኣቱ ክነብር ኢና ማለት ስለዚ ካብ ትሕቲ 15 ስጋታ ዓባይ ሃገራዊት ጋንታ ብክልቲኡ ፆታ እዚኣተን ኩለን ክህነፃ ክኽእላ እየን ማለት እዩ ብዛዕባ እውን ብዙሓት ተፃወትት ከም ዘለውና ደግኻ ፍሊጥና ኣለና ማለት ብደረጃ ዝበፅሑ ከም ዘለዉ ኩሉ ሰብ ዝፈልጦ እዩ ማለት ስለዚ ነዚ ውዳድ እዚ ክነሕይሎ ንድሕር ኮይና ምስ ኩሉ መሻርክቲ ኣብ ደገ ዘለዉ ቅዱሳን ሃገራውያን በሎም ኤምባሲታት ናይ ኤርትራ በሎም እዚኦም ኩሎም እዚኣቶም ኣዋሃሂድ ካብ ሓደ ሓያል ሃገራዊት ጋንታ ክንሰርሕ ከም ንኽእል ይኣምን ማለት እዩ ስለዋየ ሕጂ ንክልቲኡ ውሽጢ ብሪልያንት ጀስት ብሪልያንት ከም ትሪእዎ ዘለኹም ናይ ሎሚ ምስታ ኤስዋቲኒ ትበሃል ሃገር ኢና ክንፃወት ስለዚ ከም ትሪእዎ ዘለኹም እታ ጋንታና ብኸመይ ክትርጋሕ ከም ትኽእል እዮም ዘርእዩና ዘለዉ ኣብዚ ኣሉ ስሌማን ብሰላም ኣትዩሎ ብዙሕ እንቅፋት ኣጋጢሞ ከም ዝነበረን ሕጂ ግን ኣብታ ክለብ ኣትዩሎ ኣይደኖ ስቕ ኢሎም ባዕሎም ዝገብርዎ ዘለዎ እዩ ሃገራዊት እዚኣ እታ ቀዳመይቲ ጋንታ ድያ ዋላ እታ ሰከንድ ቲም ኣይደኖ I don't know. Position is comes كوني لا يكون كون زري وزلو سقيلهم بعلم زقبر وزلو كون خلي كسب ريجستر أي مثلا زي بلاي ستيشن قال إنه مقبار زقبر زلو يتسعوتا حج زري وزلو ساعات 10 ساعات كقبر ساعة شوعات أنا مشيت تغيروا 5 زلو يزن قرزلو سلزي I don't know ساعة شوعات تبعتهم I really don't know exactly ساعات كنا كون كم زغل تحبريتهم بتصبغ يوت يلن ምናልባት ትክክለኛ ሓበሬታ ምስ ረኸብኩ ኣብ ኤክስፖስ ክገብረልኩም ክፍትኔ እቲ ድወፅ ዘሎ ሓበሬታ ግን ተሽማ ይበናኒ ዘሎ ካልእ ነታ ቪድዮ ከተወደት ከላ ኣብዚያ ኻ ንቐፅል ሓደ ካብቲ ናይታ ኣብ ቅድሚት ምን ተዛሪብያ ነይረ ሃገራዊት ጋንታና ማልያታታ ነዚ ይመስል ግን ናይ ብሓቂ መብዛሕትኡ ሃገራዊ ማልያታትና ይኹን ባንዴራታትና ንሃገርና ዘገልግል ኮይና ይስምዓንን እዩ እንታይ ማለት ዜጋታት እዮም ዝሸጥዎ ዘለዉ ወላ ናይ ቻይና ካምፓኒታት እዮም ዝሸጥዎ ዘለዉ ኣነ ይፍልጥን እየ ብሓፈሻ ግን ሃገራዊት ፌደሬሽን ኩዕሶ እግሪ ናይ ኤርትራ ብናቱ ማርካ ኦሪጂናል ምልክት ከም ዘለዎ ገይሩ ኣብ ውሽጢ ዓዲ ድዩ ክስራሕ ኦሪጂናል ዝኾነ ፅቡቅ ጨርቂ ዘለዎ ማልያታት ሰሪሖም ክዝርግሑ እንተዝኽእሉ እቲ ማልያታት ኣሚን ኣብዘን ናይ ፕሪምየር ሊግ ጋንታታት ወይ እውን ላሊጋ ንሪኦ ዘለና ኮት ሽያጥ ናይ ማልያ ዓባ በርክቶ እዩ ዘለዎ ስለዚ እቲ ማልያታት ብፅቡቅ ከም ጃኬታት ድዩ ገለ ብዝተፈላለየ ስታይልስ ተሰሪዑ ግን ብኦንላይን ድማ ብኦንላይን ክሽየጥ ክኽእል ኣለዎ ሰብ ካብ ዝደለየ ቦታ ክገዝኣሉ ዝኽእል ክግበር እንተዝኽእል ነይሩ ነዚኣ ኦርጋናይዝ ክገብሩ ዝኽእሉላ መዓልቲ ኤርትራ እቲ ፌደሬሽን ነፍሱ ዝኻለ ባጀት ክረክብ ይኽእል እዩ እዚኣ ድማ ሓደራኹም ብሓደ ጌርና ክንገብራ ንኽእል ኢና ኣነ በዛ ነብሰይ ነታ ነዚ ነገር እዚ ኣብ ምሻጥ ኣብ ማርኬቲንግ ኣብ ምግባር ኩሉ ግዜ ነቲ ዌብሳይቱን ኣብ ፔጀይ ኣብ ነፍሲ ወከፍ ቪድዮ ዝገበር ኩላ እውን ኣብ ታሕቲ ክትረአ ከም ትኽእል ብምግባር ነታ ክለብ ኣታዊታት ንኽትረክብ ኣብ ምሕጋዝ ናተይ ንእሽ ዝበለ ዓቕመይ ዝፈቕዶ ንባዕለይ ማልያይ ኣነ ንደቀይን ተሽመን ተገዚና እውን ሓጋዝ ክኸውን ስለ ዝኽእል ግን ኦሪጂናል ክኸውን ኣለዎ ነታ ሃገር ነታ ክለብ ከዓ ነታ ሃገራዊት ጋንታና ክሕግዝ ዝኽእል ቅድሚ ሕጂ እውን ኣብ ናይ ቢንያም ከምኡ ኢልና ነርና ብሃገር ደረጃ ነታ ሃገርን ነቲ ፌደሬሽንን ክሕግዝ ብዝኽእል መንገዲ ምስ ዝኸውን ረብሓ ኣለዎ እንተዘየለ ግን ብካልእ መንገዲ ዝኸይድ ሕማቕ ማለት ኣይኮንኩን ግን we just need to ፅቡቅ ዝኾነ ውፅኢት ከምፃላ ነታ ሃገር እውን ክትምዕብለልና እታ ክለብ እውን ክትሕይለልና ስለንደሊ ዘለና እዚኣ ሓደራኹም ናብ ዝምልከቶ ፓብሊክሊ ዝሓቱ ዘለኹ ብፓብሊክ ዝገብሮ ዘለኹ ድማ ሓላፍነት እውን ከነኽብድ ደሊና ኢና ንዑ ንክግበረልና ድማ ተስፋ ንገብር ኣብዚያ እውን ሓደ ኤርትራዊ ለበዋ ነይርዎ ስምዕዎ እስከ ኣሕዋት ሎማዓንቲ ሓድሽ ምዕራፍ እንታይ እዩ ኤርትራ ትበሃል ጋንታ መፅያላ ማለት ኤርትራ ማለት ንሕና ማለት እንጂ እዚ ሪያል ማድሪድ ዝበሃል ባርሰሎና ዝበሃል ኣርሰናል ዝበሃል ቼልሲ ማንቸስተር ገለመለ ዝበሃል ነገር ኩላትና ደገፍቲ ዘን ኩለን ጋንታታት ሓባቢርና ሕጂ ንመን ክንድግፍና ኤርትራ ትበሃል ግርም ኤርትራ ትበሃል ክንድግፍ ኢና እዚኣ ደላታ ለበዋን መልእኽትን ኣይሆብ ድማ ናብ ዝበለፀ ክፋል ናይታ ክለባት ኢና ፅቡቅ ነገር ክንርኢ يغن يلي نايلو مارس سابز غوديا بليز لايك قبروا شير قبروا ريتوهم من حسابكم انقدفوا مزيا خقتفكم ثانك يو فيري ماتش زغون ابديت طلاب زغص الفيديو